يسر نباري علينا بنوم بيقولوا بوش نباري مثل ومن دجاج نتانا وحد نطري مثل ومن الرحيل انت بزحت وطري مثل ومن نهبة ونقاط لنا البحري بريمنا فوتها يلم بحر يخلل الرحيل سلام تخطاتلتنا الشانل كما يتخونون صبوك تكونون اي وترو تمنيتنان بحقنان يو لو مون كم وترو العلا قداس نزلوهم زيناتات بغلطف زمع بلو زلو حبريتان زينان كنرن كنفتنينا مسود مع عميقتن تناكل ونايو لايك قبرو سبورت قبرو دقفكم اي توحدو كساب مودات همسانا صنحنا بلنا اقداس زينان حبريتان كنباكم كنفتنينا كم وترو دماء شير مقبارا يتحمغو دقفكم اي توحدو نايلومي ازيو برتع زبالة ويون حيال زخون زينانا هنسمع كبابينا دما حدقኛ ንፋስ ይንቀሳቀስ ከም ዘሎ መገንዛብ ከድልየና እዩ መጀመርያ በቲ ፕሮፓጋንዳ ናቶም ንጀምር ምክንያቱ ስለ ዓብ ስእሊ ከነታሃስ ስለንደል ዘለና ኢትዮጵያ የባህር በር ዓለም አቀፍ ሕግና ደንቦችን በተከተለ መንገድ መጠየቅ ጀምራለች። ዲላ ዩኒቨርሲቲ ታሪክ ተመራማሪው ገመቹ ላኒ ጠያቂ ትውልድ የተነሳበት ጊዜም ሆነ የባህር በሩ ጥያቄ እየሄደበት ያለው ሂደትም ይበል ይጠንክር የሚያሰኝ በመሆኑ አሁን ሁሉም ለስኬቱ የሚተጋበት ወቅት ላይ እንገኛለን ብለዋል። በተለይም እሳቸው የሚያስተምሩበት ዲላ ዩኒቨርሲቲን ጨምሮ ሌሎችም ከፍተኛ ትምህርት ተቋማት ጥያቄው እንዲሳካ ግንባር ቀደም ሚና ሊወጡ ይገባልን ብለዋል። ኢትዮጵያ የባህር በር በነበራት ጊዜ ለምጣኔ ሀብቷ ሕጂ እንታይ ንርኢ ኣለና መሲልኩም ኣብዚ ሓንቲ ነገር ኣፀቢቐ ከብርሃ ዝደሊ ዘለኹ ኢትዮጵያ ዝበሃል ሃገር ነዚ ኣብ ደገ ባሕሪ ዝበሃል ከም ብኩሉ መንገዲ ብዝለዓለ ከም ኣጀንዳ ክሰርሓሉ ይደሊ ከም ዘሎ ንነዊሕ እዋን ክንገልፅ ፀኒሕና ኢና። ኣብ ዝሓለፈ እዋን ኣብ ዝገበሮ ናይ ኢመርጀንሲ ሚቲንግ ሓደ ካብቲ ዝዓበየ ኣጀንዳ ብዝኾነ ይኹን ዋጋ ኣብ ደገ ባሕሪ ክንረክብ ኣለና። ኣብ ደገ ባሕሪ ካ ኣይኮነን ናይ ኤርትራ ኣብ ደገ ባሕሪ እዩ እቲ ዘረባ ንከፀባብቃዮም ኣብ ደገ ባሕሪ ዝብሉ ሕጂ أبي أحمد بزح حج زلوا قوما كبير ترى في الجبهر نخركب كبيت سلزخونه انتهي كتكم يفتنا له زياد سموك يركب على الكمية نتي أبزوبانا زلوا جيوبوليتيكاوي أكايدا مجابريا كوني يعني زبل أبى كارداي أبي منت أفانتيفو كل مجابريا كجبر النزدلي يور ويلكم يبلالو إذا نجار زك بلاكم كله بكل تنجار كتحوزه سلام انتهي أبزي كبابزي كزنبزي دلي كال ربحان زلوا أنا نعين دحري حيسكم كيتكم مجابرياناتكم كونكم يعني خبل زلوا تقولوتات نوع نجبر كم زين ترى يرتراين فلوتاتنا نوع نخجبر كخلوز غل ويود ما نبز كباب متيو مجابريا غيرو كحجزة يخل خو النزبل بحد خنريين حجي مغنياتو بزع كتهازلكم سلازفتن زلغو مجمريا أب لومي أبز كبابينا بكباب كهبحري زقاتم زلو كلت نجارات كنجاركم كتهازن سلازغونكو مجمريا بزيان جمر 20 Israeli fighter jets bombed numerous Houthi targets in Yemen in response to the ballistic missile attack that hit near Tel Aviv's Ben Gurion airport. Well, former IDF Staff Sergeant Johnny Daniels joins us now from Tel Aviv. So Johnny, what can you tell us about these strikes? حجي انتهينا نسمع زلنا كبابي إسرا زخونا نفرت بكباب إسرائيل زخنا نفرت كوينات جدف زخنا مدكعتي كم زكاة إسرائيل أبي يمن مغنياتو أبز حلفة معلتات يمن حوتي مالتيو بحد هايبرسونيك ميسايل أبتي بنغاريون زبهال إيربورت ناتوم حريمو خمسة نبرة ذكر كوينو جدف جورا ملسك وهاب مخانو نجيرو نيرو أتي زجبر وجورا ملسنا إسرائيل كم وترو أبي قبر ملسط رايدي كونسي اتحاولني ننوح ساعات نمعلتات كمان كيكون كأسأل كم زقاسأله إذن جرزلو زي أبي قبر ملسي هي بالله إذا قبر ملسي من البات إسرائيل نحوت مرامة مجمريا يكونن مودة تاون كونا يكونن إذا قبر ملسي زجن كفترة زخل نجر مجنزاب كلينا يو مجمريا إذا كتهازلكم يعني تنا يمن أبكالك زي نشتي مرش معايو نشتك أبزك أسمع لكم ما دهريو كتحازو سلزغونكم الزوبانا معناتنا يمن نوح وان سلزغاتله السو اسرائيلي يمنن ويون حوتن كقتل ويم ابزوبانا كفترو زغل صقام كنكركن فتنينا. Well, look, unfortunately, it got to the point where Israel had to hit back. There wasn't a question of the fact that Israel needed to make a very strong statement here. These attacks from these Houthis are becoming a lot, and they got to the point where Israel had to step up. The United States has been good and strong at attacking the Houthis, but Israel needed to make that point as well. And what we still saw earlier today was this very, very strong attack of Israel on multiple sites
in certain areas and specific areas throughout Yemen connected to the Houthis that were used for terror activities. And, you know, we have to be very clear that this is just the start of it. Prime Minister ሕጂ እንታይ ዝብል ዘሎ ገጅፍ ዝኾነ መጥቃዕቲ ሓያል ዝኾነ መጥቃዕቲ ካብቲ ኣሜሪካ ንነዊሕ መዓልታት ዳርጋ ንክልተ ወርሒ ተቕፅሎ ዘላ ዝብርትዕ መጥቃዕቲ ገይራ ከም ዘላ እዩ ዝንገር ዘሎ እዚ ነዚ ናይ እስራኤል ጥራይ ክንዛረብ ከለና ኢሚድየትሊ እንታይ ይካየድ ኣሎ ኣሜሪካ ካብ ቀይሕ ባሕርን ካብ ህንዳዊ ውቅያኖስን ኣብ ልዕሊ የመን መጥቃዕቲ ትገብር ከም ዘላ ንነዊሕ እዋን ቀፂላቶ ኣላ እሱ ጥራይ ግን ኣያክልኒ እስራኤል ኣብ ልዕሊ ሓማስ ኣብ ተቃዛ ማለት እዩ ገጅፍ ዝኾነ መጥቃዕቲ ትገብር ኣላ ኣብ ልዕሊኡ ድማ ነቲ ሒዝቡላ ዝበሃል ኣብ ሊባኖስ ዘለውን ትሓርም ኣላ ኣብ ሱርያ እውን ምንቅስቃሳት ትገብር ኣላ ስለዚ እስራኤል በቲ ናይ ዶናልድ ትራምፕ ምትብባዕ ኣብ ዝለዓለ ደረጃ ኩናት ኣትያ ኣላ እቲ ሚድያ ስለ ዝሰልቸወ ናይ እስራኤል ሪፖርት ዘይገብሮ ዘሎ ወይ እውን ዕላማ ስለ ዝኾነ እስራኤል ሕማቅ ስለ ትገብር ዘላ ምንታ ንዓለም ከይትፈልጦ ማለት እዩ እንታይ ኢና ንርኢ ዘለና እስራኤል ዝበሃል ቅድሚ ሕጂ ኣብቲ ውዑይ ግዜ ዝነበረ ዓለም ሙሉእ ኣቓልቦ ይህቦ ነይሩ እቲ ኣቓልቦ ግን ካብ ስርሑ ጠጠው ኣቢልዎ ነይሩ ክንብል ንኽእል ኢና ሕጂ ኣቓልቦ ናይ ዓለም ኣብ ካልእ ስለ ዝኸይ ዘሎ ሰፊሕ ዝኾነ መጥቃዕቲ ክገብሩ እዮም ምክንያቱ ህንዲ ምስ ፓኪስታን ኣብ ዝግበር ዘሎ ብኡ ጌርካ ተሪእኻዮ እስራኤል ኣብ ልዕሊ የመን ገጅፍ ስጉምቲ ክወስድ እዩ እዚኣ ጥራይ ግን ኣይኮነትን እዚ ኣብ ከባቢና ዝጋጥም ዘሎ ድማ ራዩ በአፍሪካ ኢትዮጵያ ለላቀ ደረጃ ለማሸጋገርና በተሻለ ትብብር ለመስራት ሁለቱ ሚኒስትሮች ተወያይተዋል። የእስራኤል ውጭ ጉዳይ ሚኒስትር ጌዲዮን ሳር በአፍሪካ ካደረጉት ይፋዊ የስራ ጉብኝት በቀዳሚነት ወደ ኢትዮጵያ መምጣታቸውን ያነሱ ሲሆን ይህም የቀደመ የኢትዮጵያና እስራኤል ወዳጅነትን ጥልቀትና ዋጋ የሚያመላክት ነው ብለዋል። ናይ እስራኤል ሚኒስትር ጉዳያት ወፃኢ ናብ ኢትዮጵያ ኣትዩ ከም ዘለዎን ምስ ሚኒስትር ጉዳያት ወፃኢን ከምኡውን ምስ ፕራይም ሚኒስተር አብይ አሕመድ ከም ዝተራኸበ ተነጊሩሎ ቀዳማይ ጉዕዞ ናብ ኣፍሪካ እዩ ዝብል ዘሎ ስለዚ ስምዑ ወድሓን እንታይ ከም ዝብል እዚ ሕጂ ከነተሓዞ ክንክል ኣለና ተራ መገሻ እስራኤልና ኢትዮጵያ የመሰረቱት ወዳጅነት እጅጉን የቀደመ ነው። ለዚህ ነው በውጭ ጉዳይ ሚኒስትር ደረጃ ይፋዊ የስራ ጉብኝት በአፍሪካ ሳደርግ የመጀመሪያው ሀገር ኢትዮጵያን ለማድረግ የወደድኩት። ይህም ኢትዮጵያ ለእስራኤል ምን ያህል አስፈላጊ ሀገር መሆኗን የሚያሳይ ነው። ይህንንም የጠለቀ ወዳጅነት ከፍ ወዳለ ደረጃ በማሸጋገር ሀገራቱ በሁሉም ዘርፍ በጋራ የሚሰሩባቸው ጉዳዮች ላይ መምከር እንሻለን። የእስራኤል ውጭ ጉዳይ ሚኒስትር ሕጂ እንታይ እዚ ርክብ እዚ ምናልባት ገለገለ ሰብ ተራ ርክብ እንዲሁ እንታይ ሞ መራሕቲ ናብቲ ይኸዱ ናብቲ ይኸዱ ክንብል ከለና የስ እስራኤል ምስ ኣሜሪካ እስራኤል ምስ ኢትዮጵያ ናይ ነዊሕ ዓመታት ርክብ ዘለዎ እዩ nothing special ዝበሃል የለና ኣብዚ ጥራይ እንታይ እዩ ኣብዚ ሕጂ ዘለና ናይ ዳይናሚካዊ ምንቅስቃሳት ዘሎ ኢትዮጵያ ዝበሃል ንእስራኤል ኣገዳሲ ሃገር እዩ ውይ ዝብለና ዘሎ ስለምንታይ ኣገዳሲ ኮይኑሎ እስራኤል እንታይ ክገብር ይፍትን ኣሎ ኣብቲ ከባቢኡ complete dominance ከረጋግጽ ይደልሎ ካብ ቀደም ዶሚኒያንት እንዲ ጸብለልትነት ነይሩ እንዲ ሕጂ ግን ሕልብ ዝበለ ጸብለልትነት ይፍትን ኣሎ ኣብዘን 4 ዓመት ናይ ዘበነ ዶናልድ ትራምፕ ድማ ዶናልድ ትራምፕ ሙሉ በሙሉ ኣብ ኢዶም ስለ ዝኾነ ኩሉ ዝደልይዎ ከሳልጡ ክፍትን እዮም ነዚ ንምስላጥ ሓደ እቲ ኣብ ቃዛ ዝግበር ዘሎ ኩነታት ናይ ፍልስጤም ገለ ንዑ ክውድኡ ክፍትን እዮም ኣብ ዞባ ቀይሕ ባሕሪ ድማ ብዙሕ ምንቅስቃሳት ክግበር ከም ዝኽእል ንርኢ ኣለና ምክንያቱ እዚ ሑቲ ዝበሃል ኣብ ከባቢና ዘሎ ዋላ እኳ ዕላማ ናቱ ነቲ ቃልሲ ናይ ፍልስጤም ይድግፍ እዩ እንተተባሃለ ዝፈጥሮ ዘሎ ኩነታት ግን ዘይተደለየ ጸላእቲ ነቲ ዞባ ከም ዝኸብዎ ይገብር ኣሎ ተርዲኹም ኣለኹም ነቲ ከባቢ ቀይሕ ባሕሪ ቴንሽን ፖይንት ስለ ዝገብሮ ዘሎ ንዕኡ ንምክልኻል ምክንያት ተፈጢሩ ነፍሲ ወከፍ ሃገር ጭዋዳ ናቱ ንክዝርግሕ ዓቕሚ ናቱ ንክሕይል ይገብሮ ኣሎ ስለዚ ኢትዮጵያ ዝበሃል ድማ ብዚ ሕዝቢ ስለ ዘለዎ እስራኤል ንኢትዮጵያ ኩሉ ግዜ ክጥምቶ እዩ ስለምንታይ ሰብ ብቐሊሉ ክትረኽበሉ ትኽእል ሃገር እዩ ምስ ናይ ኣቢ ኣገባብ ናይ መጋባርያነት ንኣሜሪካ ክዋግኣላን ክሞተላን እየ ንትብል ቃል እስራኤላውያን ብግልፂ ክጥቀሙላ እዮም ነዚኣ ስለምንታይ ኣሜሪካ ፖለቲካ ኣለዎ ዲሞክራሲ ዶ ብላብላ ስለዝብል ግዜ ኣለዎ እስራኤል ዝበሃል ግን ፕራግማቲክ ወይ ከዓ ንዕላማታቱ ብዝኾነ ይኹን ጭዋዳ ብዝኾነ ይኹን መንገዲ ከሳልጥ ዝፍትን እዩ ስለዚ መጋባርያ ክኸውን ዝኽእል ሃገር ብዚ ህዝቢ ዘለዎ እንድሕር ኣሎ ኮይኑ ኣብ ኣትዩ መጋባርያ ንምግባር ዕላማታቱ ንምስላጥ እንኮላይ ወታደራት ተወዲዩ ወታደራት ካብ ወሲዱ ኣብ ሃገሩ ዲ ክጥቀም ካል ዕላማታት ክገብር ይኽእል እዩ ኣብ ቀይሕ ባሕሪ ዘለዎ ጥሙሕነት ድማ ናይ ወትሩ ግዜ ፍሉጥ እዩ ስለዚ ነቲ አብይ ኣሕመድ ዝገብሮ ዘሎ ኣጀንዳ ምናልባት ሙሉ ብሙሉእ እንተደገፍዎ ኣብቲ ኩርስናቱ ተሓዊሶም ክኸዱ ዝኽእሉ ኣነ ቅድሚ ሕጂ እውን ኢለኩም እየ አብይ ኣሕመድ
اتاك ابز قربا زينا يحمى حلال في كلكم من البات نقولهم كرداكم ابي احمد حدا ابي حقي اتاتاتيو لا بتهاجروا انت حقي صغير ابي اثيوبيا مريت كتجزء تخل مريت كم وصعتنيا مالتيو انفستر ماتيو مريت كتجزء خل غزاو تغزء خل زبل ازي يجي ابزحت هاجرات كلكل سلامتاي كمو تهاجر بحبتامات سلا تجزع ابي احمد جن ناي موده تعجا تاي ام اف ገንዘብ ዝበዘሎ ፕራይቬታይዜሽን ንኩሉ ሴክተር ክኸፍት ስለ ዘለዎ መሬት ሰብ መሬትን ገዛ ንኽገዝእ መሬት ክገዝእ ከምኡ ገዛ ንኽገዝእ ዘፍቅድ ሕጊ የተኣታትሎ እዚ ሕጊ ማለት ንኢማራት ድሮብ ታሕቲ ኩሉ እዚ ኮሪዶር ተባሂሉ ህንፃታት ዝቀውም ዘሎ ኢማራትን ካልኦት ዓበይቲ ኢንቨስተራት ናይ ማእከላይ ምብራቅ ናይ ኣሜሪካ ናይ እስራኤል ድማ ብፍላይ ዝገብርዎ ዘሎ ከም ዝኾነ ይዝንገር ሕጂ ድማ ብወግዒ እቲ ሃገር ክትግዛእ ምዃና ብፍላይ እቲ ናይ ሕርሻ እኽሊ ደገለዶ ዝበሃል ዘሎ ስዑድ እዚ ኢማራት ዝበሃል ኣብ ግብፂ ኣብ ሱዳን ዝገብሮ ዝነበረ ናይ ሕርሻ ዓበይ ፕሮጀክታት ብቢልዮናት ዝትመን እሱ ብሰንኪ እቲ ኩናት በሪሱ ስለ ዘሎ ኣብ ኢትዮጵያ ከም መተካእታ ብምግባር ኣብ ኢትዮጵያ ብዙሕ ቢልዮናት ኢንቨስት ይገብራሎ መሬት ይገዛሉ እንኮላይ ነቲ ናይ ኣዲስ ኣበባ ዝበሃል ዘሎ ኪ ፕሮጀክትስ ኢማራት ይገዝኡ ከም ዘሎን ቀጠር ቱርኪ ካልኦት ኩላቶም እውን ይገዝኡ ከም ዘለዎ እዚ ነገር ከከማዕምኻ አብይ አሕመድ ድማ ነዚ ብወቅዕ ገይርዎ ኣሎ ንኢትዮጵያውያን እንኮላይ ዘይፍቀድ ከምኡ ንክገብሩ ንወፃተኛታት ኣፍቂዱሎ ብምባል ይነግሩ ኣለዉ እዚ ኻ እንታይ ዘፍጠቃ አብይ አሕመድ ንኩሉ ዓይነት ኣብ ስልጣን ንክፀንሕን ነታ ዘለዋ ኮንትሮል ንክህልዎ ንማንም ሓይሊ ክእንግድ ዝኽእልን ንኩሉ ሓይሊ ገንዘብ ንዘለዎ ዘበለ መጋበርያ ክኸውን ከም ዝኽእልን ንፁር እናኾነ ዝመፅእ ዘሎ and this creates ጸገም ይፈጥር እዚ ኩነታት እዚ ፍላይ ከም ኤርትራ ዝኣመሰለ ሃገር ጸገም ይፈጥረላ እዚ ስለምንታይ ኤርትራ ምሉእ ሉዓላውነት ሒዛ ክትከይድ ሃገር እያ ኣብ ከባቢና ዘሎ ድማ ንመጋበርያነት መንፀፍ ኣንፂፉ ዝኸይድ ዘሎ እዩ እዚ ሕጂ እቲ ኣጀንዳ ናይ ባሕሪ ዝበሃል ዘሎ ከተሓሓዘልኩም እየ ክልተ ነገራት ክልተ ቫሪያብልስ ከነተሓዝ ክንክእል ኣለና አብይ አሕመድ ምስ እስራኤል ዝገብሮ ዘሎ ዝሸው ሓደ ዓብ ስቴትመንት ኣለዎ ስለምንታይ ንግብፂ ንምፍርራሕ ስለዚ ግብፂ ዝኾነ ይኹን ሚስ ካልኩሌሽን ትገብርዎ እስራኤል ኣብ ጎንና ኣሎ ብምባል እዩ ንኤርትራ ጥራይ ኣይኮነን እዚ ንግብፂ ዝያዳ ንምፍርራሕ ዝግበር ዘሎ ምንቅስቃስ እዩ ምክንያቱ እንኮላይ ንግብፂ ግብፅን እስራኤልን እውን ኣብ ፅቡቅ ኩነታት ስለዘየለዋ ንእስራኤል እውን ብግብፂ እስራኤል ንባዕላ ንግብፂ ስቴትመንት እያ ትባደላ እዚ ትገብርዎ ዘለኹም ጠራራ ንሕና ንኢትዮጵያ ስለ ዘለና ቤላ ጌርና በትኒል ጌርና ሎክ ክንገብረኩም ኢና if you're ጠራራ ትብልዎ ዘለኹም ትናይ ኣብ ናይ ቃዛዶ ሰራዊትካ ምንቅስቃስ ዶ ገለመለ ትገብርዎ ዘለኹም ተቐፂልኩሞ ብኢትዮጵያ ጌርና ጎረሮኹም ክንሓንቀኩም ኢና እያ ትብሎም ዘላ እስራኤል ስለዚ ፕሮክሲ ዎር ኢና ንርኢ ዘለና ብኢደ ኣዙር ዝግበር ዘሎ ጂኦፖለቲካዊ ምንቅስቃስን መልእኽቲ ምትሕልላፍን ኢና ንርኢ ዘለና ንኣብይ ኣሕመድ ግን ልዑል ኣገዳስነት ኣለዎ እዚ ሓደ እታ ውሽጢ ዘሎ ፀገማት ነቲ ህዝቢ ደገፍ ናይ ዓለማት ከም ዘለዎ ኣጀንዳ ናይ ባሕሪ ንዝብሎ ዘሎ ድማ ክሕግዞ ዝኽእል ሓይሊ ወይ እውን ምስኡ ክሕወስ ዝኽእል ሓይሊ ክረክብ ከም ዝኽእል እዚ ኸዓ ብፍላይ ናይ እስራኤል ስለምንታይ ዘገድስ ኣብይ ኣሕመድ ምስ ብሪክስ ተፀጊዑ ክኸይድ ኣብ ዝፍትነሉ ዘሎ ኣሜሪካ ኣንፃሩ ተሪር ስጉምቲ ንኸይትወስድ ንናይ ኣሜሪካ ስጉምቲ ጠጠው ከብለሉ ዝኽእል እስራኤል እዩ ስለዚ ብዓይኒ ናይ ሱፐር ፓወር ኮምፒቲሽን ክትሪኦ ከለኻ ንኣብይ እስራኤል እንድሕሪ ሙሉእ ብሙሉእ ክሕግዘ ኢላ ኩሉ ኣሜሪካ ክትገብሮ ትኽእል ገዳዲ ፀቕጢ ክትዓልየሉ ትኽእል እያ ምክንያቱ ዶናልድ ትራምፕ ካብ ድሌት ናይ እስራኤል ወፃኢ ዝኾነ ክገብር ኣይክእልን እዚኣ ፅቡቅ ጌርና ምስ ትበሃል ከድልየና እዩ ካልኣይቲ ክውስኸልኩም እየ እታ ካልኣይቲ ተወሲኽና እቲ ኩነታት ልዑል ኣቓልቦ ዘድልዮ ከም ዝኾነ ክበርሃልና እዩ let's go to this one now. Thanks for joining us. Multiple drone attacks have hit the city of Port Sudan early on Tuesday. A fuel depot has been hit as well as the airport and a hotel in the centre of the city. No casualties have been reported so far. Port Sudan is a major hub for the Sudanese military, which has been in conflict with the paramilitary rapid support forces for more than 2 years. The coastal city has been one of the مسرع احتمال سنبت بورت سودان اب زركب وتادراو معرفو نفرت متقعت درون كمز فصمو سراو سودان فليطو دعم مسرع اب منغو تواغات حيلتات اتهاجر ግጭት ካብዙል ጀሚሩ اب ዘካይዶ መጥቃዓታት اب ልዕልት ቀንድም አከል ወታደራዊ መንግስት ሱዳን ዝኾነት ፖርት ሱዳን መጥቃዓት ክፍጽም ፈለማ እዋን እዩ ወሃብ ቃል ሰራዊ ሱዳን ናቢል ዓብደላ حيلتات RSF اب መብራዊት ከተማ ቀይ ባህር ንዝርከብ መደብር አየር ዑስማን ዲግና ዕላማ ብምግባር ሓያሉ ነፍስ ቅትለታዊ ሰብ አልዎ ነፈርት ከመዘወን ጨፈ ገሊጹ ዝኾነ
ዝኾነ መጉዳእቲ ሰብ ከም ዘየጋጠመ ዘመልከተ እቲ ወሃቢ ቃል እቲ መጥቃዕቲ ግን ውሱን ጉድኣት ከም ዘውረደ ኣይሓብአን። ይኹን ዳ እምበር ዳዕመ ሰሪዕ ብዛዕባ እቲ መጥቃዕቲ ዛጊድ ዝሃቦ መልሲ የለን። ሱዳን ናብ በሲቪላዊ ምምሕዳር ንምስጋር ትዳሎ ኣብ ዝነበረትሉ እዋን ኣብ መንጎ ሓይልታት ወታደራዊ መንግስትን ዕጡዋት ዳዕመ ሰሪዕን ናይ ስልጣን ምስሓብ ምስ ተልዓለ ኣብ ሚያዝያ 2023 ናብ ግጭት ምእታዎም ይዝከር። Well, what we do know is that this is the third attack since Sunday by drones by the paramilitary rapid support forces, and this time around it targeted multiple positions, starting with the port itself where there was a fuel depot, leading to huge plumes of smoke rising from around the port itself, and then you have እጅንታይ ንርኢ ኣለና ኣብዚ እዚ ነፍሲ ዝኻለ ዓብይ ኣገዳሲ ስጉምቲ ኢና ንርኢ ዘለና ኣብ ሱዳን ድማ ዳዕመ ሸሪዕ ኣብ ዝሓለፈ እዋናት ገጅፍ ስዕረት ኣጋጢሞ ካብ ካርቱም ወፂኡ ብዙሕ ክሳራታት ኣጋጢሞ እንኮላይ ሕሜት እውን መይቱ ኸውን ዝብል ጥርጠራን ንምዕራብ ሱዳን እውን እናተደፈአ ኣብ ዝኸደሉ ዝነበረ ኣብዚ ቀረባ እዋን ገጅፍ ናይ ወታደራዊ ሓገዝ ከም ዝተገበረሉ ይንገር ኣሎ ካበይ ኦፍኮርስ ካብ ኢማራት ማለት እዩ እጂ ዝተገይሩሉ ዘሎ ደገፍ ፍሉያት ድሮናት ብምጥቃም ኣብ ካርቱም ጥራይ ዘይኮነ ኣብ ካርቱም መጀመርያ ኣብቲ ፕሬዚደንሻል ፓላስ ባል ኤርፖርት ብዙሕ ዝኾነ መጥቃዕትታት ገብር ፀኒዩ ካብ ሓሊፍ ሕጂ ኣብ ፖርት ሱዳን ቅድሚ ሕጂ ተተንኪፉ ዘይፍለጥ ከባቢታት ናይቲ ሰራዊት ሱዳን ዝቆፃፀሮ ዝነበረ ኣብ ኩናት እውን ዘይነበረ ገጅፍ ዝኾነ መጥቃዕቲ ክገብሩ ጀሚሮም ኣለው እዚ ኸ እንታይ እዩ እቲ ዳይናሚክስ ናይ ኩናት እናተቐየረ ይኸይድ ከም ዘሎ ኢና ንርኢ ዘለና ኣብ ሱዳን ኢማራት ዝበሃል ገጅፍ ኢዲቲዩ ጥራይ ዘይኮነስ ነቲ ኩነታት ኣብ ምቁፅፃር ዓብይ ኣካይዳ ንርኢ ኣለና እዚ ከዓ again the whole geopolitics ናይ ዞባና ብቕልጡፍ ይቀያየር ከም ዘሎ ኢና ንርኢ ዘለና ይቀያየር ኣሎ ጥራይ ዘይኮነስ ይረስን ከም ዘሎን ሓይሊ ይውሰኸሉ ከም ዘሎን ነዳዲ ይውሰኸሉ ከም ዘሎ ኢና ንርኢ ዘለና ምናልባት ሱዳን ኣብ ክልተ ክትምቀል ኣብ ክልተ ተመቂላ ሕጂ ብሕጂ እውን ኣብ ክልተ ሰለስተ ክትምቀል ከም ትኽእል እቲ ተኽእሎ ሪያሊስቲክ ወይ እውን ስኢልካ ህውቶታት ከም ዘይኮነ በዚ ንርኢ ኣለና ካልኣይ እቲ ኢማራት ዝበሃል ዝኾነ ይኹን ዓለም ለኻዊ ሕጊ ጠጠው ከብሎ ዝኽእል ከም ዘይኮነ ንዓለም የብርህ ኣሎ ስለምንታይ ከምዚ ይገብር ኣሎ እዚ ኢማራት ምስ እስራኤል ተፀጋጊዑ ዝገብሮ ዘሎ ስጉምቲ ምዃኑ ዝንገር ዘሎ ኣሜሪካ ክትገብሮ ትኽእል ኩሉ ዓይነት ስጉምቲ ኣንጻር ኢማራት ዝኾነ ስጉምቲ ክትገብር ከም ዘይትኽእል ብመንገዲ እስራኤል ገይሩ ኒውትራላይዝ ክገብራ ኢና ኣሜሪካ ዝኾነ ይኹን ስጉምቲ ዋላ እውን ኢማራት ተዘይደገፈት እንታይ ክገብር ክፍትን እዩ ኣፋ ከም ትሕዝ ነቲ ጉዳይ ሪኣ ከም ዘይረኣየት ኮይና ክትከዶ ከም ትኽእል እዚ ድማ ኣብ ICJ ኣብቲ ኢንተርናሽናል ኮርት ኦፍ ጃስቲስ ዝበሃል ዝነበረ ክሲ እውን ሪጀክትድ ከም ዝኾነ ሱዳን መንግስቲ ሱዳን ኢማራት ከሲስዎ ነይሩ እቲ ክሲ ዲስሚስድ ከም ዝኸውን ተገይሩሎ ብድሕሪ መጋረጃ ኢማራት ብዝገብሮ ዘሎ ቁጠባዊ ናይ ገንዘባዊ ጭዋዳ ምዃኑ ዝንገር እዚ እውን ካብ ቀፂልካ ናብ ሱዳን ዝግበር ዘሎ ሓይሊ ምናልባት ነቲ ሰራዊት ናይ ሱዳን ክንዱ ዝኣክል ስዕረት ክገብርሉ የሚልካ ክትዛረብ ኣይትኽእልኒ ኢኻ ምናልባት we don't know ሰራዊት ናይ ሱዳን ተኣማሚንካ ንሃገር ሙሉእ ደጊሙ ፀኒዑ ክሕዛ ይኽእል ኢልካ ክትዛረብ እውን ኣይትኽእልኒ ኢኻ ምክንያቱ ሰራዊት ናይ በዓል ሱዳን ኩሉ ግዜ ፍራጃይል ወይ ከዓ ኣብ ሰንኮፍ እዩ ማለት እቲ ውግእ ናቶም ሲ ሓደ ስዒሩ ክብሉ ፀኒዑ ሓደ ካ ስዒሩ ይብለካ ቀልጢፉ ዝቀያየር ኩነታት ኢና ንርኢ ማለት እዩ ኣብ ሱዳን ኢማራት ዓብ ተራ ኣለዎ ኣብ ሶማልያ ብፍላይ ኣብቲ ፑንትላንድ ዝበሃል ክፋል ናይ ሶማልያ እዚ ኢማራት ዝበሃል ብዝሰፍሐ መልክዕ ኣብኡ ብዙሕ ወታደራት ብፍላይ ናይ ወፃኢ ወታደራት ይእቱ ከም ዘሎ ይንገር ኣብ ሶማልያ እቲ ቱርክ ዝበሃል ነቲ መንግስቲ ሶማልያ ሒዙ ድማ ብዙሕ ዘይንቡር ነገራት ንርኢ ኣለና ስለዚ ኣብቲ ዞባና ጠቕላላተን ሃገራት ኩለን ሃገራት መጋበርያ ኮይነን ጥራይ ዘይኮነሲ ነፍሰን ክቆፃፀራሉ ዘይክእላ ሃገረን ክቆፃፀራሉ ኣብ ዘይክእላ ደረጃ በፂሕና ኣለና ሶማልያ ሓደ ክፋል ናታ እቲ ቱርክ ዝበሃል ነቲ መንግስቲ ኣብ መቃዲሾ ዘሎ ዝቆፃፀር ዘሎን ዳርጋ ገባርን ሓዳግን ኮይኑ ነቲ ሃገር ድሌቱ ይገብር ኣሎ ክንብል ንኽእል ኢና ገለ ክፋል ናይቲ ሃገር ድማ ከም እቲ ኢማራት ዝበሃል ነቲ ሶማሊላንድ ከምኡ ድማ ነዚ ፑንትላንድ ዝበሃል ድማ እቲ ኢማራት ብፍላይ ነቲ ፑንትላንድ እንኮላይ ኤር ዲፈንስ ሲስተም ናቱ ብምእታው ናይ ሎጂስቲክስ ሃብ ገይርዎ ኣሎ ካብ ቦሳሶ ዝበሃል ወደብ ናብ ሕሜት ዝኸይድ ዘላ ጦር ብኡ ገይሩ ይንቀሳቐስ ከም ዘሎ እዩ ዝንገር ብልዕሊ ኢትዮጵያ ስለ ዝሓልፍ ኣብዪ ኣሕመድ ዝኾነ ይኹን ተቃውሞ ይኹን ገለ ክገብር ኣይክእልኒ ወላ ኣዲስ ኣበባ እውን መወዝዕን ኣቱን እንኮላይ ሰራዊት ናይ መስደዲ እውን ቦታ ከም ዝኾነ እዩ ዝንገር ስለዚ እዘን ሃገራት ሕጂ እስራኤል ኣብቲ ገይሚ ይኣቱ ኣሎ ነቲ ኢማራት ዝገብሮ ዘሎ ዝያዳ እስራኤል ክሕወሶ ከም ዝኽእል እዩ ዝንገር ዘሎ እስራኤል ከንታይ ረብሓ ኣለዎ ኣፍኮርስ ረብሓ ኣለዎ ነቲ ናይ የመን ኩነታት ንምትህድዳእ ክብል ከሎ ዶሚንያንስ ናቱ ድማ ክሕይል ኢማራት ድማ በይኑ ንክገብሮ ሽግር ከም ዘሎ ይፈልጥ እዩ ስለምንታይ ወላ እኳ ገንዘባዊ ነገር ክህልዎ እንተኻለ ወታደራዊ ዓቕሚ ከምኡ ድማ ዲፕሎማስያዊን ፖለቲካውን ዓቕሚ ናቱ ክንዲ ናይ እስራኤል ክኸውን ስለ ዘይክእል
ምስ እስራኤል ተጸጊዑ ኣጀንዳታት ናቱ ከሳልጥ ይኽእል እዩ ኩሉ እዚ ንሪኦ ዘለና ድማ ከባቢና ናይ ብሓቂ ኣመና ሓደገኛ ኩነታት የጋጥሞን ናብኡ ይኸይድ ከም ዘሎ ኢና ንርኢ ዘለና ኤርትራ ድማ ኣብ መንጎ እዚ ኩሉ እታ እንኮ ብክልተ ግራ ደው ኢላ ዘላ ብድሆታት ናታ ግን ቀሊል ክኸውን ከም ዘይኮነ ንምግንዛብ ዝኣክል እየ ዘርእየኩም ዘለኹ ስለዚ ኦል ኢን ኦል ንሪኦ ዘለና ኣብ ሱዳን ናይ ብሓቂ ሱዳን ኣብ ሓደገኛ ኩነታት ጥራይ ዘይኮነሲ ናብ ዝኸፈ መልክዕ ዘለዎ ደረጃ ወዲቓ ከም ዘላ ኢና ንርኢ ዘለና ሓንቲ ኣነ ኣብ ኤክስፖስ ዝገበርኳ ከርእየኩም እየ እዚኣ ምናልባት ኣብኡ ከይድኩም ውን ሸር ግበርዋ እንታይ ኢለ መስሊት ኣለኹ ሃገር ምምስራት ማለት ወይ እውን ኔሽን ቢልዲንግ ህንፀት ሃገር ማለት ገዛውቲ ፅርግያ ምስራሕ ከምኡውን ዓበይቲ ፓላሶታት ምህናፅ ከም ዘይኮነ ኤሪትሪያ how many more examples do we need before we truly appreciate what we have and focus building what's still missing መጀመርያ እንታይ ያለና ክንፈልጥ ኣለና ከም ኤርትራውያን ክንደይ ኣብነት ይኸዘልየና ነቲ ዘለና ከነድንቕ ነቲ ዘለና ክንዕቅብ ነቲ ጎዲልና ዘሎ ነቲ ተሪፍና ዘሎ ንምህናፅ ድማ ክንጓየ እጂ ነቲ ተሪፍካ ዘሎ ክሰርሕ ተሪፍ ኮንካ መጀመርያ እንታይ ኣለካ ኣበይ ፅቡቕ ኣለካ ክትፈልጥ ክትከል ኣለካ እንታይ ክብል ደልየ ተጀሊቡ ዝመፅእ ዘሎ ወይ እውን ካልኦት ደፊኦም ክእትውልና ዝፍትኑ ዘሎ ዴሞክራሲ ከምኡውን በለጭለጭ ዝብሉ ፓላሶታት ብቬትሮታት ዝተዋቀቑ ብነዋሕቲ ፓላሶታት ከምኡውን ፅርግያታት ብቁፅሪ ውሕዳት ዝኾኑ ግን በለጭለጭ ዝብሉ ፅርግያታት እዚኣቶም ጥራይ ሃገር ማለት ኣይኮኑ ወይ ምዕባለ የንፀባርቑን እዮም they look good እዚኦም ፅቡቕ እዮም ክትሪኦም ደስ ዝብለካ ክትሳለሎም እውን ደስ ክብለካ ኽእል እዩ but without a solid foundation it all crumbles መሰረቱ ጥዑይ እንተዘይኮይኑ እቲ ፓላሶ ግን ኩሉ ግዜ ትሪኦ ዘለካ ዘብለጭልጭ ንክጠፍእ ግዜ ከም ዘይወስደሉ imported democracy fake roads and skyscrapers don't build nations people do ስለዚ ፓላሶታትን ገለን ዝገበረ ስለ ዝገበርካ ሃገር ተሃኒፃ ማለት ኣይኮነን ህዝቢ ከም ሃገር ህዝቢ ከም ተራ ህዝቢ ጥራይ ዘይኮነ ከም ሃገር ተደይሃኒፅካዮ ኩሉ እቲ ዝገበርካዮ ንድሕሪት ከም ዝምለስ ኤግዛምፕል ናብና ኩሉ ብኣብነት ክንመሃሮ ኣለና we must learn from the painful truth around us ኣብ ከባቢና ዘሎ ካብ ዝሕዝን ፍፃሜታትን ኩነታትን ክንመሃር ኣለና ሱዳን shiny roads and villas didn't stop civil war igniting by foreign meddling ስለዚ ኣብ ሱዳን ስለንፈልጣ ዘብለጭልጭ ፓላሶታት ክንዲ ሱዳን ዝነበረ ይነበረን ከምኡውን ቪላታትን ክቡር መኻይናትን ካብ ሱዳን ተራእየሉ የለን ንሱ ግን ነቲ ሕጂ ዘሎ ምቅፃል ናይ ሱዳን ጠጠው የበሎን እዚ ሕጂ ዝቕፅል ዘሎ ኩነታት እውን መሰረት ናቱ ካብቲ ኣብ በለጭለጭን ፅርግያ እንደይኮነ ኣብቲ ህዝቢ ኢንቨስት ጌርካ ሓድነት ናይቲ ሃገር ሕብረት ናይቲ ሃገር ስለዚ ተረጋገፀ እዩ የመን ሓደ ግዜ ስቴብል ሃገር ነይሩ ሎሚ ግን ንረኣዩን ንሰማዒውን ዘስደመም ሃገር ኮይኑ ኣሎ ኩሉ ድማ በቲ ዓረብ ስፕሪንግ ዲሞክራሲ ንኸምፁ ኢሎም ዝተበገሱ ዝኣተወ ቫይረስ እዩ ሊብያ ሓደ ግዜ ኣብ ኣፍሪካ ዝሃብተም ሃገር ኣብ ዓለም እውን ገለ ካብቶም ዝሃብቶም ሃገራት እዩ ነይሩ ዲሞክራሲ ካብ ሰማይ ከነውርደልኩም ኢና ብዝበላ ተሓሳስባ ሎሚ ኣብ ዘይወፅእ ጫውጫውን ዕንወትን ወሪዳ ኣላ ኢትዮጵያ ኣብ ትሕቲ ኣቦ እውን እንተኾነ ፅርግያታት ይስራሕ ኣሎ ብድሮናት ግን ህዝቢ እናጨፍጨፈ ከምኡውን ኩሉ እቲ ንሪኦ ዘለና በለጭለጭ ማስክ እዩ መሸፈኒ ናይቲ ስቃይ ናይቲ ህዝብን ናይቲ ሃገርን እዩ ዘርኢ ስለዚ real nation building is about እቲ ትክክለኛ መሰረት ናይ ሃገር ምህናፅ ህንፀት ሃገር ማለት እዩ ኣብ ምንታይ ምርኮስ ሃገራዊ ሓድነትን ሃገራዊ መንነትን ህዝቢ ሓደ መንነት ዘለዎ ኣብ ባንዴሩ ዝኣምን ከምኡ ድማ ሕብረት ዘለዎ ሓድነት ዘለዎ እዚ እቲ ቀንዲ መሰረት ናይ ሃገር ህዝቢ ሓድነት ክህልዎ ኣለዎ ከም ሓደ ኩሉ ኣብ ዓዲ ኋላ ዝወርድ ኣብ ተሰነይ ዝወርድ ኣብ ቃሮራ ዝወርድ ኣብ ዓሰብ ዝወርድ ስቃይ ማዕረ ክስማዓካ ኣለዎ ህዝበዩ ንዓይ ማዕረይ ዝብፃሕኒ ክትብል ኣለካ ስለዚ ሕብረት ናይቲ ህዝቢ ልዕሊ ማንም ኣገዳሲ እዩ ዲስፕሊን and fear of God ዲስፕሊን ዘለዎ ሕብረተሰብ ተለካ ሕጊ ዘኽብር ኣምላኽ ዝፈርህ ፈሪሃ እግዚኣብሔር ዘለዎ ሕብረተሰብ ክህልወካ ኣለዎ ምክንያቱ ብዘይ ፈሪሃ እግዚኣብሔር ብሕጊ ጥራይ ክትሕዞ ኣይትኽእልን ኢኻ ሰብ ስለዚ ፈሪሃ እግዚኣብሔር ካብ ተፈጥሮ ካብ ቀደም ስለ ዘለና ንዑ እናዓቀብካ ፈሪሃ እግዚኣብሔር እናዓቀብካ ኣብ ልዕሊኡ ድማ ዲስፕሊን ፃዕራም ሕብረተሰብ ኣለና ከምኡ ድማ ፈጠራውነት ዘለዎ ሽግር ስለ ዘሎ ኣብ ከባቢኡ ፈጠራዊ ዝኾነ ሕብረተሰብ educated and resilient ትምህርቲ ዘለዎ ከምኡ ድማ ክፅመም ዝኽእል ክፅመም ዘይክእል ሕብረተሰብ ብቐሊል ብንእሽተይ ፀገም ሃገሩ ፋሕ ከብላ ኽእል እዩ ምፅማም ድማ ንኩሉ ትደልዮ ዘለካ ንክትበፅሖ ቁሩብ ክትፅመም ክትክእል ኣለካ እዚ ኩሉ ዝብሎ ዘለኹ ኤርትራ ኣለዋ እዩ a stable house starts with a deep foundation not a shiny rooftop ስለዚ ዝበለፀ ህንፀት ዝበሃል መሰረት ኣብቲ መሰረት ኢኻ ግዜ ክተጥፍ ዘለካ መሰረት ድማ ህዝቢ እዩ ሃገር ማለት ህዝቢ እዩ ህዝብኻ ብዘይ ገድስ ኣበይ ናይ ኩነታት ኣሎ ሓድነቱ ክዕቅብ ኣለዎ ኤርትራ ዝወረዳ ፈተና ዝኸበደ ፈተና እዩ ኦኬ ክሳብ ሕጂ እውን ካብቲ ፈተና ይወፀትን ግን እቲ ኣምላኽ ዝበና ዘሎ ልቦና እንታይ እዩ ኣብ ፈተና ኣለኹም ሽግር ኣለኩም እንታይ ዝብል ፀሎት ኣሎ ወይ እውን ልቦና ኣሎ
ፈተና ይተሃበኒ ይኮነን ነቲ ፈተና ንክሰግር ሓይሊ ሃበኒ ኢልካ ካፅሊ ዘለካ ኣይዶነ ካብ ቅዱስ መፅሓፍ ዲ ወላ ሓደ ሞቲቬሽናል ስፒከር ዝጥቀመላ እያ ሽግረ ያውሕደለይ ኢልካ ኣይትፀሊ ኢሉ ሽግር ከም ድሌት ኮርደካ እዩ ንሽግር ክሰግር ዝኽእል ልቦናን ብልሓትን ዓቕምን ሃበኒ ኢልካ ፀሊ ምክንያቱ መጠን ሽግር ዘለካ ካብኡ ንላዕሊ ክትዓቢ ስለ ትኽእል ስለዚ ሽግርን ፈተናን ኣለና እዩ ኪኑ ንክንወፅእ ሓይሊ ክነጥር ኣለና ጥበብ ከነጥር ኣለና ንኣምላኽ እውን ሓግዘና ክንብል ክንክል ኣለና ስለዚ ኩሉ እዚ ንሪኦ ዘለና ኣስተውዒልካ ምርኣይ ከድልዮ ከም ዘድልን ኤርትራ ፎከስ ኦን ስትሮንግ ሩትስ than superficial progress ስለዚ መሰረት ጌርና ኣለና ኣብ ፓላሶ ኣብ ላዕሊ ዘይኮንካ ኢንቨስት ክትገብር ዘለካ ኣብቲ ቀንዲ መሰረት ናይቲ ህዝቢኻ ክሰርሕ ዘለካ ሕጂ እዚ ቪድዮ ክገብራ ከለኹ እቶም ኣብ ኤርትራ ምናልባት ኣብ ኤርትራ ኮይንኩም ትሰምዕዎ ዘይሓልፍ ሽግር የለን ኩሉ ክሓልፍ እዩ ብዙሓት ሰባት እቲ ሽግር ምሕላፉ ከቀላጥፎ ነቲ ሽግር ምሕላፍ ከነቀላጥፎ ኢና ኢሎም ተበገሱ ከም በዓል ሱዳን ክወፅዋ ኣብ ዘይክእሉ ሽግራት እዮም ነቲ ናይ ቀደም ናንባሃቆ ይነብሩ ኣለዉ ሶማል ከምኡ ሽግር ነይርዎም እዩ ነቲ ሽግር ክሰግሩ ዝወሰድዎ ምርጫ ክሳብ ሕጂ የብክዮም ኣሎ ስለዚ እቲ ሽግር ክሓልፍ እዩ እቲ ሽግር ክሳብ ዝሓልፍ ግን ነቲ ዘለና ሓድነት ንዓቅቦ ነቲ ዘለና ሕብረት ንዓቅቦ ፃዕርን ስንምንካስን ተበላሕትነትን ድማ ክንለብስ ክንክል ኣለና እዚ ኣብ ደገ ንዘለኻ ኸ ዩኒቲ ኣብ ደገ ዘለኻ መጀመርያ ሕብረት ክህልወና ኣሎ ንሕና ደገ ስለ ዘለና ነቲ ቀጥታ ፀገም ናይቲ ሃገር ንጓፈጦ የለና እንታይ ግን ክንገብር ንኽእል ሕቡራት ህዝቢ እንተኮይና ኣብ ደገ ከለና እውን ዓብይ መልእኽቲ ኢና ነመሓላልፍ ስለዚ እቲ ማሕበረኮም ናትና ዝገብሮ ዘሎ እዚ ሕብረት ናይ ኤምባሲታት ድገለ ዝገብሮ ዘሎ ወርክ ኦን ዩኒቲ ዩናይትድ እንድሕር ኮይና ክኣትወና ዝኽእል ፀገም ክህሉ ይኮነን ንኩሉ ዘጋጥመና ብድሆታት ድማ ንክንሰግሮ ዝቐለለ ክኾነና እዩ ስለዚ ኣብዚ እውን ሓንቲ ከምዚ ሪእዎ ዘለኹም ከምዚ ዩኒቲ እዚ ኣብ ናይ ማሕበረኮም ርክባት ዝግበር ዘሎ ናይ ዩኒቲ ኢድ ንኢድ ንተሓሓዝ ዝብል ናይ ብሓቂ ኤርትራ ኣብዚ እዋን እዚ ልዑል ብዝለዓለ መንፈስ ዘድልያ መንፈስ ኢና ንርኢ ዘለና ንረኣዩ ኖርማል ነገር ክመስል ይኽእል እዚ ዲስ ንፀላእትና እቲ ዝኸበደ ክሰብርዎ ዘይከኣሉ መንፈስ እዚ እዩ ስለዚ እዚ ደገ ዘሎ እንተ ኢድ ንኢድ ተተሓሒዙ ኩሉ ተሓሳቡን ሃሙን ቀልቡን ድማ ነቲ ውሽጡ ዘሎ ከመይ ገይረ ይሕግዞ ከመይ ገይረ ይረድኦ ከመይ ገይረ የበርክተሉ ከመይ ገይረ ካብታ ዘላተ ነቲ ሃገር ንሓፍ ነብላ ዝብል መንፈስ እንድሕር ዘሪእና ማንም ዝደፍረና የለን ኩሉ ግዜ ክዘክርዋ እዚ ሕጂ ደረየኩም ፀናሕኩ ገለገለ ሰብ ኣሎ እሞ ንሕና ዳ እንታይ ኣለና መሳኪን እዚ ኩነታት እዚ እኮ ካሓስየና ኢሉ ክዳሃል ዝኽእል ኣሎ ኣይ ኖ ኣይ ጌት ዩ ሊስን ቱ ዲስ ወን ክሰምዑና خلاص ተስፋ ንገብር تمام እዚ ሎሚ ተኣኪብና ኣሎ ዘለና ግንባር ላደው እዚ ቀብርናቱ ስለ ዝኾነ ኣብዚ ቀብርናቱ ከዓ ኩላትና ኣብቲ ናቱ ሓመድበ ንምክፋል እቲ ተኣኪብና ዘለና ማለት እዩ እዚ ህዝባዊ ግንባር ሰራዊት ናቱ maybe 20,000 ወይ እውን 30,000 እንተኮይኑ ኣብ ዝነበረሉ ግዜ እዩ ክንዶ እንተኮይኑ ይኸማ ኣምናሽዮ ኣንፃር መን ክዋጋ እዩ ዝኸይድ ነይሩ ኣንፃር ደርጊ ክሳብ ዓንቀሩ ዘዕጠቆ ሕብረት ሶቪየት ክሳብ ዓንቀሩ ዘዕጠቆ ሰራዊት ናይ ደርጊ ክዋጋ እዩ ዝዳሎ ነይሩ ኣበይ ኮይኑ ኣብ በረኻታት ናይ ሳሕል እንታይ ነይርዎ ናቲንግ ዓለም ሙሉእ ከዲዓቶ እንኮላይቶም ዝሕግዝዎ ዝነበሩን ጠሊሞም ኣብ ዝነበረሉ ግዜ እዩ so always remember your history መንእሰይ ናይ ኤርትራ ኩሉ ግዜ reference point ናትካ ታሪኽካ ክኸውን ኣሎ ስለምንታይ ኤርትራ ካብ ኣብዚ ህዝባዊ ግንባር ዝነበረቶ ብ100 ዕፅፊ ብ200 ዕፅፊ maybe ብሚልዮን ዕፅፊ ወሲኻ ምክንያቱ ሎሚ ኣፍ ደገ ባሕሪ ኣለዋ ህዝቢ ኣለዋ ሰራዊት ኣለዋ ኮኔክሽንስ ኣለዋ ድፍዓት ኣለዋ ዕድቅን ሓንቲ ክነግረኩም ኣብዚ ኤርትራ ካበይ ረኺባቶ ዝኩሉ ኣፅዋር ትጥቀመሉ ዘላ እንተኢልኩም ደርጊ ኣብ ኤርትራ ዝገደፎ ኣፅዋር ኣዝዩ ብዙሕ እዩ ነይሩ ኬሚካላዊ ኣፅዋር ከበድቲ ኣፅዋራት እንኳላይ ኤርትራ ዘይገለፀቶ ማለት እዩ I'm just telling you ኤርትራ ብዙሕ ኣፅዋር እዩ ነይርዋ ክሳብ ሕጂ ዘንቀሳቅሰ ዘሎ ኣብ ዝሓለፈ 10 ዓመት ኤርትራ ህዝባዊ ግንባር ማለት ኖርማል መንግስቲ ጥራይ ከይትወዝዎ ብትሕቲ ምድሪ ብዙሕ ክሰርሕ ዝኽእል መንግስቲ እዩ ኣብ ሰውራ ከሎ ዝተምሃሮ ጥበብ ኣለዎ ኣፅዋር እንድሕር ኣጊድካያ ንመንግስቲ ኤርትራ ክትጉዶ ይትኽእል ኢኻ ኣካይዳ ኣለዎ ምክንያቱ ኣፍ ደገ ባሕሪ ስለ ዘለዎ ገይም ናቱ ሰፊዕ ዝኾነ ገይም ኣለዎ ስለዚ ብቐሊሉ ክሰዓር ዝኽእል ሓይሊ ይኮነን this is one ሕጂ እንታይ ኢና ንርኢ ዘለና እቶም ፀላእቱ ንኤርትራ ኣብ መንዓቕ ግዜኦም የጥፍኡ ኣለዉ trust me they're gonna fall big time
ንኤርትራ ዝንዕቕ ሓይሊ ንሕና እንደልዮ ጸላኢና ክንዕቀና ኢና እንደሊ ኣነ ክነግረኩም ጸላኢና ክንዕቀና ክኽእላሉ ስለምንታይ ምድላዋት ናቱ ትሑት ስለ ዝኸውን ንኤርትራ ዝነዓቐ ሓይሊ መወዳእቱ እሱ ስለ ዝኾነ እቲ ጽቡቕ ነገር ሻዕብያ ስለ ዘይፍክር ኩሉ ግዜ ክንዓቕ ይኽእል እዩ ክትንዕቆ ትኽእል ኢኻ ኣታሓይካ ክትሪኦ ትኽእል ኢኻ trust me ቤላ ገይሮም እዮም ዘለሃዩኻ ምክንያቱ ስለ ትንዕቆ ክንዱ ዝኣክል ምድላዋት ኣይገብሩን እዮም and ኩሉ ግዜ ድማ ኣብ ኤርትራ እኹል ታሪክ ኣለና ኣብዚ እዋን እዚ ኣብ ዝኾነ መድረክ ከመይ ገይሩ ነቲ ዘሎ ፀገም በዲሁ ክሓልፎ ይኽእል ነዊሕ ተመክሮ ዘሎ ሰራዊትን ህዝብን ኣለና ስለዚ ኣብዚ እዋን እዚ ኤርትራ ደፍርሃ ኩነታት ኣሎ ማለት ኣይኮነን ንኤርትራ ኣነ ኩሉ ግዜ ብዝኽብለኩም ከሎ ንኤርትራ ደፍሪ ኩነታት ስለ ዘሎ ኣይኮነን ንኤርትራ ካብ ክትከዶ ትደሊ ዘላ ምዕባለ ከጎናድብ ዝኽእል ኩነታት ጥራይና ንርኢ ዘለና ምክንያቱ ኢትዮጵያ ናታ ዳይናሚክስ እዩ ትፀገማ እምበር ናብ ባሕሪ ምምፃእ ሕልሚ ውሒድዎም ወይ እውን ዝድግፎም ውሒድዎም ኣይኮነን ኣብ ውሽጢ ዓዱ ዘለዎ ፀገም that's the biggest problem ናቱ ሕጂ ንሽተይ ከነተሓዞ ክንሓልፍ ኢና ሽዑ ጉዳይ ሚኒስትር ጌዲዮን ሳር ተናግረዋል በተለይ በንግድና ኢንቨስትመንት በኩል ከግሉ ዘርፍ ጋር በጋራ በመሆን በትብብር እንሰራለን ሲሉም አክለዋል I'm joined here in Addis Ababa by a business delegation አዲስ አበባ የመጣሁት በንግድ ጉዳዮች ላይ ከሚመለከታቸው ባለድርሻ አካላት ጋር ለመምከር ነው። እዚህ የመገኘቴ ዋነኛ ዓላማም በእስራኤል የሚንቀሳቀሱ ታላላቅ ኩባንያዎችን ፍላጎት ማንጸባረቅን ጭምር ያካትታል። በይበልጥም በሁለቱም ሀገራት በንግድና በኢኮኖሚ ዘርፍ ያለውን አቅም ለመጠቀም የሚያስችል ስምምነት ማድረግ እንፈልጋለን። ስለዚህም በነገው ዕለት ከእስራኤልና ኢትዮጵያ ከተውጣጡ የግሉ ዘርፍ ጋር ምክክርና ውይይት ይኖረናል። Seeking new business and Okay, fair enough. Business ገብሩ ኮይንኩም no problem. But always remember አካባቢና ዝዝምብ ዘሎ ሓይሊ ብፍላይ ዝና UAE ዝበሃል ንእስራኤል ዝያዳ ዝዕድማ ዘሎ ንሱ ዝበሃል ምክንያቱም ደገፍ ወይ እውን ፀቅዒ ሽፋን ይደሊ ስለ ዘሎ ስለዚ ወላ እውን ኣብ ሶማሊላንድ እንተይልና ኣብ ሶማሊያ ከምኡ ውን ናብ ኢትዮጵያ ወላ እኳ ናይ ነዊሕ ተመክሮ ተሎም ዝያዳ ደፋፊዩ ዘምፅእ ዘሎ ነቲ ናይ ስዑድያ ሓይሊ ነቲ ናይ ግብፂ ሓይሊ ኒውትራላይዝ ንምግባር እቲ ኢማራት ዝበሃል ብዙሕ ፃዕሪ ይገብር ከም ዘሎ እዩ ዝንገር ሕጂ ኩሉ እዚ ንኤርትራ ሓድሽ ነገር ኣይኮነን ሕጂ ንመለስ ኣብቲ ፖለቲካዊ ድራማ ናቶም ክናቲና መዓት ድራማ ኢኻ ዘሎ ወደብ ተራ ኮሚኒቲ ነው እንገዛዋለን እንሸጠዋለን አለ በንግድ ግን እንጠቀም አለ የወደብ አገልግሎት እንደ ነዳጅ እንደ ባንክ አገልግሎት እንደ መኪና በገበያ የሚሸጥና የሚገዛ አገልግሎትና ሸቀጥ ነው እሱንም አሳጣን አሁን ኢትዮጵያ የከሰረችው ክስረት ሁለት በልና ያዘው አብዛኞቹ የህዋት ባለስልጣናት ሻቢያ ዜግነት እንዳላችሁ ታውቃለህ ወይ በእናታቸው ወይ በአባታቸው ወይ ሙሉ በሙሉ እጅንታዩ አብ ዝጠፈሸ ነጋዲ እንታይ ዝበሃል መዛግብቲ ይፍንቅል ኣብ ዝብል ኣትዮም እንዲዮም ዘለው ነቲ ህወሓት ዝበሃል ኩሉ እቲ ታሪኻዊ ኣካይዳናቱ ካንስል ናገበርዎ ክኸድዮም ዝፍትኑ ዘለው ንዑ ስኬፕጎት ኩሉ ኢትዮጵያ ወሪድዋ ዘሎ ፀገም እቲ ህወሓት ዝበሃል ሰይጣናዊ ሓይሊ ምዃኑ ኣብ ዝሓለፈ ውግእ ንክገብሩ ጁንታ ክብልዎ ከለው ነቲ ታሪክ ኣብ ኢትዮጵያ ዝነበረ ሓድነት ደይምህላው ውሽጣዊ ፀገማቶም ዘሎ ፍልልይ ናይ ፌደራል ምክፍፋል ኤትኒክ ፌደራሊዝም ዝገበረ ኩሉ ዝሓጢኣት እዚ ህወሓት ንጥፋት ኢትዮጵያ ዝገበረ ይብሉ ነይሮም ልክዕ ነቲ ንሶም ዝገበሮ ፌደራሊዝም ተቐቢሉ ኣቢ ንዑ 7 ዓመት ሒዙ እጅ እንታይ ብላሎ ብዛዕባ ኤርትራ ዝወሰኖ ንሱ ይትቐንዲ ጌጋ ኣብ ምባል እዮም ኣትዮም ዘለው እዚ ዝገበሩ ምክንያት ድማ እቶም መራሕቲ ናይ ህወሓት ኤርትራዊ መበቆል ወይ እውን ኤርትራዊ ደም ስለ ዘለዎም ብምሉእ ወይ ክፋል ስምዖም ብኩሉ መንገዲ ዝቕፅል ዘሎ እዚ እጂ ፅቡቅ ጌርና ክንሰምዖን ክንግንዘቦን ዘለና እዩ because this is going to stay for a while now ዳርጋ ዝዓበየ ኣጀንዳ ኮይኑ ከም ዘሎ ስለምንታይ ኣብዚኣ ሓደ ኢትዮጵያዊ ፅቡቅ መብርሂ ይብና ነይሩ እንታይ ስለ ዝኾነ ከምኡ ዝኸውን ዘሎ እዚኣ መስምዕዋ ሕጂ ኦኬይ ኣብዚኣ حسب ወደ ኤርትራ ሊል ነው ምን አብን ብልጭ አደረገው ጠቅላይ ሚኒስትሩ ከዚህ ቀደም በተዘዋዋሪ መልኩ ተናግረውታል አብን በግልጽ ለመንግስት ቅርብ ይሆን ኃይል ስብስ የመንግስትም አቋም ጭምር እንደሆነ ያውቃሉ አቋሙም ባይሆን ዞሮ ዞሮ የባህር በር ያስፈልገኛል ካለ
ሄዶ ይህንን ጥያቄ ወደ ማንሳት መሸጋገሩ አይቀርም። ለዛ ነው የባህር በር ጥያቄ ብቻ ሆኖ አይቆምም። ሕጂ እንታይ እዮም ዝብሉ ዘለዉ ኣብዚ እቲ ኣበን ዝበሃል ዘሎ እዚ ናይ ኣምሓራ ኦርጋናይዜሽን ኣብ ኢትዮጵያ ዝነበረ ተቃዋሚ ድዩ ገለ መለ ዝብልዎ ኣብ ትሕቲ ኣቢ ኣካል ናይ መንግስቲ ኣቢ ብኣቢ ዝኽፈል ኦርጋናይዜሽን ማለት እዩ እንታይ ሓቲቱ ነይሩ መስለኩም ኣብዚ ብፂናዮ ነርና ኣብ ልዕሊ ልውላውነት ናይ ኤርትራ ናፅነትን ልውላውነትን ናይ ኤርትራ ምልክት ሕቶ ኣለና ዘይበርሃልና ነጥብታት ኣሎ ኣብ ኣምሓራ ዝግበር ዘሎ ፋኖ ዝገብሮ ዘሎ ድማ ኤርትራ ኢድ ስለ ዘለዋ ኣብ መንጎ ኣምሓራን ኤርትራን ዘሎ ኩነታት ንዑ ንምፍላይ ዝፈጦነ እዩ ካበይ ዝተበገሰት እያ ዘዘረባ ግን እቶም ናይ ኣምሓራ ናይ ፋኖ ወገን ፅቡቅ ገይሮም መብርሂ ይብና ኣለዉ ክልተ መልሲ ክበኩም እየ ንሽተይ ንስማ ኢትዮጵያ የባህር በር ጥያቄ ስታነሳ አልቲሜትሊ ሀገር ነው የምትጠይቀው። ራሷ ከራሷ ተነጥላ ሀገር የሆነችውን ኤርትራ መጠየቋ አይቀርም። በዛ አይነት መልኩ ነው ማግኘት የሚቻልበት። እቲ ምዕፋርን ምግዓርን አመልኩም እንዲዩ ንስኻትኩም ልኡላውነት ናይ ኤርትራ ሕጂ ከምዚ ክብል ከሎ ከምዚ ደንጊፁ ወይ እውን ናይ ዓለም ሕጊ ኣኽቢሩ ወይ እውን ከምዚ ጸቕጢ ናይ ማሕበረሰብ ዓለም ኣቢሉ ንኤርትራ ናፃ ንኽትከውን ዝገደፋ ይመስልን እዚ If you didn't believe me, go ask your grandparents. ህዝባዊ ግንባር ኣብ ኤርትራ ክሳብ ትንፋስካ ትወፅእ ስለ ዘረብረበካ ጥራይ ዘይኮነሲ ኤርትራ ሜትሮ በሜትሮ ሬሳታት ብናይ ደርጊ ወታደራት ከም ትኸውን ምስ ገበራ ሃዲሙ ንክኸይድ ምናልባት ኣብ ኣዲስ ኣበባ ሪኦርጋናይዝ ኮይኑ ከይመፅእ ድማ ኣርኪቡ ክሳብ ኣዲስ ኣበባ ምናልባት ተደያመለኒ መንግስቱ ክሓቶ ይኽእል እዩ ስለዚ ኤርትራ ናፅነታ ዝረኸበት ከም በዓል ንስኻ እልፊ ስቱፒድ ወዲ ስቱፒድ ኣብ ኢንተርኔት ኮፍ ኢሎም ስለተዛረቡ ወይ እውን ካልእ ምክንያት ስለ ዝነበረ ዓለም ስለ ዝደንገፀትሉ ይኮነን ኤርትራ ብቅልፅማ ናፃ ኮይና ኤርትራ ብቅልፅማ ናፃ ኮይና ጥራይ ይኮነን ግን ዘገርመኒ ሊስን ቱ ዮር ሊደር እዚ ኢዲየት ዝኾነ ሊደር ናቱ እንታይ ይብላ ኣሎ ስምዕዎ ጅል መገመት ያስቸግራል። ድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። መታረቃችን የግለሰቦች አለመሆኑን መታረቃችን የህዝቦች መሆኑን ከኤርትራ መንግስት በላይ የኤርትራ ህዝብ በተግባር አሳይቶናል። በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር ሺህ ከፍለናል። So Mr. ብላብላ ነቶም ዝዛረቡ ማለት this is your prime minister ኤርትራ እንተ ደይ ትነብር ነይራ this is ኣብ 91 ዝገበረቶ ታሪክ ነዊሕ ገይሩ እዩ ገለገለ ይኹም ሾርት ሜሞሪ ስለ ዘለዎም እቶም ኢትዮጵያ ዝበሃሉ ኣብ 91 ዝተገበረ ታሪክ ረሲዖም እዮም ሻዕብያ is always making history መንግስቲ ኤርትራ ኩሉ ግዜ ታሪክ ምሰርሕ እዩ እዚ ቅድሚ 3 ዓመት ዘጋጠመ እዩ ሻዕብያ እንተ ዘይነብር ኤርትራ እንተ ዘይነብር እንታይ ከም ዝኸውን ክግምቶ እውን ኣይጠፍኦን ኣይርድኦን ነይሩ if he thought ሻዕብያ ንዑ ስለ ዘድሓነ ብኡ ገይሩ ታሪኹ ዝውዳእ ኮይኑ ተሰሚዕዎ እንተሎ እዚ then he is completely wrong ስለምንታይ ሻዕብያ ኣብ ኣትዩ ነዚ ከትሕኖ ከሎ ንፅድቂ ኢሉ ይኮነና ትሒንዎ they had a master plan the master plan was ንስኻ ብኩሉ መልክዕ ካሪናካ ንዓና ሪስክ ይኮንካን እዮም ኢሎሞ እስኻ ዘለካ ብስለትን ብልሕን ርኢናዮ ንዓና ሪስክ ይኮነን ኢሎም እዮም ካልኩሌት ገይሮም ንዓና ሪስክ እቲ ንኢሊት ናይ ህወሓት ንኣዲስ ኣበባ ተመሊሱ ሪስክ ዘሎ ስለዚ ንዓኻ ዋላ እኳ እቲ ሸፈጥካን ልኽብጥናኻን ፈሊጥናዮ እንተለና ባይ ዘ ወይ እታ ሳልሰይቲ ናብ ኤርትራ ክኸይድ ከሎ እቲ ናብ ደብረ ብርሃን ገለመላ ኣብ ዝበፅሓሉ እቲ ናይ ትግራይ ሰራዊት ተባኢሶም ነይሮም እዮም ኦልሬዲ መንግስቲ ኤርትራ ገጢምዎ ነዚ ሰብ እዚ ሰራዊቱ ስሒቡ ወፂኡ ነይሩ እዩ ተንበርኪኹ ለሚኑ በጃኹም ኣጥዕኑን ኢሉ ኣብ ስሪኡ እናሸነ ለሚኑ እዩ ንኤርትራ ንህወሓት ኣብ ውሽጢ ሓፂር ግዜ ነቲ ኩነታት ጠጠው ከብልዎ ዝኽኣሉ ኣሜን ትጋይ ነውስ ናይ ኤርትራ ስረ እንታይ ምዃኑ ስረ ናይ ኤርትራ ይፈልጦ እዩ ሕጂ ዘዕበድብዶ ዘሎ ኩሉ ግዜ እንታይ ኣሎ ሓደ ሰብ ሙሉእ ሂወቱ ደቂሱ ነይሩ 2 ወርሒ ጅም ምስ ከደ እንታይ ዝኸውን ንመጀመርያ ጭዋዳ ክርኢ ምስ ጀመረ ኣመና ሓይሊ ዝገበረ እዩ ትመስሎ ልዕሊ ዓቕሙ ሓፂን ክስከም ድማ ሽግር እዩ ዝወድቕ እቲ ለባም ዘይኮነ ሰብ ወይ እውን ምዚኣ ዓቕሙ ተባኢሱ ቤላ ገይሩ ጎሲሙዋ ስርዓቱ ገይሩ ይኸይድ ዕድለኛ እንተኮይኑ ተዘየለባ ገይሩ ክቃበፅ ይኽእል እዩ እዚ ሰብ እዚ ድማ ከማይ ኣጋጢምዎ ዘሎ ተርዲሙሎ ኣብዘን 2-3 ዓመታት ብዙሕ ሰራዊት ስለዘማዕበለ ብዙሕ ሰብ ስለዝገበረ he thinks like
ببزح سراويتن بقلن كتقبر تخليقا إلو أمنت الله من البعض السقاط رايك وانا بوشت زهوت أصلا خان نقرأكم على نتوشت أو كنتات كي تفنجر خلو نوز أي حيل انتحر مسكالي هجر وجق ويجلت تتغيروا قرب دقف كراك بخليه هزبونا بقولنا يكون خليه زبل زهوت أصلا لينبر أبدأ بحر غيره تحت شجر كم زي بلي فلتي من البعض نتابع بحر رقيبه نخالوت كشط أمه ما جاب رياك كونسل زغل أساس استراتيجي كم زلاتو فلتي أتي منكسير تراجن نزل سبزي كنا منتاي حيلنا يرتراسي ريويت عمويس الجنس انتاي زبلاتو عقمي مزينة يعني شعبي هيدبل أب كل تعمد أب نشتى كفال سراويتهم أب تجري توزنا برب مزينة ميلي زعمن زل من البعض تكالكوليشن هاتو شعبيا قدمي تلتشين عصرت شو من تنزل برا لو من عبد في اللي يزلوا مخنياتو وحزنا من سيات كمان بخن 10% قدي لي ترجمون وحزنا من سيات بخن 10% قدي لي كم كذا ما يكون نزلوا قد مخلتشين عصر شو مثلا everybody was leaving مخنياتو بأوروبا welcome in كم خلتشين عصر شو مثلا هجرات أوروبا ورغاقتي كيس ناتهم نطونا بلوة ليبيا فحبتني لو نهف زجا بحر كفي لومي مستنا يكرم كتولا درو خلق درو سبي زوت مستنا يكرم أبي أوروبا خنديش حسبي دمتنير ناي ليبيا مسجار رز بحري على لغاية فترة لنير قلب أبزوا نزي يلا يبلكون يكن ريلاتيف قليل هجي لازم نقدر فدها سلام انت يوم كم زي هو تصلوا اتنايم هو قنفس بيمان تقابل أبزون سمعوا أتعايزهم السلامة የሻቢያ አሁናዊና የትላንትና ዘመን ሁኔታ እጠቅሳለሁ ከመግለጫችሁ ውስጥ ሻቢያ ከፍጥረቱ ጀምሮ ከአማራ ህዝብ ብሎም ከኢትዮጵያ የፖለቲካ ማህበረሰብ ህልውና አንጻር በበጎ ሊመዘገብለት የሚያስችል ታሪክ የለውም። አሁንም የኢትዮጵያ ታሪካዊ ጠላቶች ተቀጽላ በመሆን በአገራችን ብሔራዊ ጥቅም ላይ ጉዳት እያደረሰ መሆኑን ሊመዘገብ ይገባል፣ ሊወገዝ ይገባል። የሻቢያ የተገንጣይነት አጀንዳ ላይ ሴረኞች ሻቢያና ወያኔ ናቸው። የኢትዮጵያ አንዲትም ትግራይ በኤርትራ መንግስትና በኤርትራ ሰራዊት ጄኖሳይድ ተፈጽሞብኛል ብለህ የምታስብ ከሆነ እኛ ጋር እንዳትመጣ ጥርግ በላት ነው እያለ ያለው። ሕጂ እንታይ እዮም ዝፍትኑ ዘለዉ እቶም ዌል ፔይድ ዝዓበየ ክፍሊ ዘለዎም ፕሮፓጋንዲስትስ ናይ ኣቢ ኣብ መንጎ ህዝቢ ኣምሓራ ፀገም ክፈጥሩ ይፍትኑ ኣለዉ። ምክንያቱ ገለ ክፋል እሊት ናይ ኣምሓራ ወይ እውን ናይ ኣምሓራ ኣብ ኣዲስ ኣበባ ዘሎ ዝረብሕ ዘሎ ምስ ኣቢ ኮይኑ ንህዝቢ ኣምሓራ ምስ ኤርትራ ክፈልዮ ይፍትን ከም ዘሎ ማለት በኦም ኣጀንዳ ማለት እቲ ፋኖ ንክንፀል ኢሎም ዝገብርዎ ዘሎ ይምበር ሓልዮት ንኤርትራ ገለ ይኮነን ነቲ ፋኖ ዝበሃል ካብ ህዝቢ ንክፈልይዎ ኤርትራ ትበሃል ሃገር እያ ነቲ ኣምሓራ ዝበሃል ተሳቂዮ ዘላ ዝብል ነቲ ፋኖ ተዋጊኦም ክስዕርዎ ዘይከኣሉ ብመልክዕ ንኤርትራ ኣብቲ ጌይም ብምምፃእ ነቲ ፋኖ ካብ ህዝቢ ክፈልይዎ እዮም ዝፍትኑ ዘለዉ ሓደ ካልኣይ ድማ ነቲ ትግራይ ነቲ ገለ ክፋል ዘሎ ትግራይ ድማ ጠቕላላ ምስ ኤርትራ ዘሎ ኣዚፍቲ ጆኖሳይድ ገለበለ ዝበሃል ኤርትራ ከም ዝፈፅሞቶ ጌርካ ጥራይ ሽቶ እዚ እውን ወላ ብጌታቸው ረዳ እውን ዝቃነ ዝነበረን ዘሎን እዩ። ስለዚ ብኩሉ መዳይ ንሪኦ ዘለና ኩሉ ፀገም ናይ ኢትዮጵያ ኣብ ኣምሓራ ይኹን ኣብ ትግራይ ይኹን ኣብ ኢትዮጵያ ይኹን ኩሉ ካብ ኤርትራ ዝበገስ ኩነታት ተፈፀመ ከም ዝኾነ እዚ ሕጂ ብኦርጋናይዝ ዝኾነ መንገዲ ዝመፅእ ዘሎ ምዃኑ ኣብዚያ ስምዕዋ። ብልጽግና ጋር ስልጣን የተጋሩ የተቃዋሚ ፓርቲ መሪዎች ከጠቅላይ ሚኒስትሩ ከፍ ያለ ወቀሳ እንደተሰነዘረባቸው ከፍተኛ መንግስታዊ ምንጮች ጠቆሙ። የኢዜማና የአብን መሪዎች ባሉበት ሁኔታ ሰሞኑን በጠቅላይ ሚኒስትር ጽሕፈት ቤት በተደረገ አንድ ስብሰባ ላይ ጠቅላይ ሚኒስትሩ በስፍራው የተገኙትን የተቃዋሚ ፓርቲ መሪዎች እንደ ብልጽግና ሀገርን በማስጠበቅና በማስቀጠል ረገድ ታግዙናላችሁ በሚል ሐሳብ ስልጣን ከማጋራት አንስቶ በብዙ ነገር ብንደግፋችሁም እናንተ ግን ሀገር ስትፈርስ ወደ አሸናፊው ለማዘንበል አጥር ላይ ተንጠልጥላችሁ በታዛቢነት እያያችሁ ነው እንዳሏቸው ነው ምንጮች እየጠቆሙት። አክለውም ስልጣን በማጋራት ዘመናዊ ቪላዎችንና መኪናዎችን ጭምር ስንሰጣችሁ ቢያንስ በሀገር ደረጃ ችግር ሲደቀን ልንተጋገዝ እንችላለን የሚል እምነት ነበረን። እናንተ ግን ከመንግስት እዞም ናይ ኣምሓራ ኤሊት ዝበሃሉ ኣብይ ኣሕመድ ኣኪቡ እንታይ ኢልዎም እዩ ዝብል ዘለዉ ኣነ መኪናን ቪላን ኣሽሓትን ዝቕልበኩም ዘለኹ ፖለቲካዊ ብልዕኹም ስለ ዘገደሰኒ ኣይኮነን ነዚ ሃገር ካብ ምውዳቕ ከተትሕኑኒ ክትሕግዙኒ ንህዝቢ ኣምሓራ ድማ ኣብ ጎነይ ንምግባር እንተወሓደ ገለ ነገር ክትፍትኑ ስለ ዝደለኹ እየ እዚ ኣይትገብሩ ተኮይንኩም እቲ ዘለኩም ረብሓ ኩሉ ክቆርፁ እየ ኢሉ ስለ ዘፈራርሆም ሃንደበት ሰፊዕ ዝኾነ ፕሮፓጋንዳ አንጻር ኤርትራ ነቲ ህዝቢ ኣምሓራ ኣብ ምምቕቓል ድማ ብዝሰፍሐ መልክዕ ንክሰርሑ ምዃኖም
ንዑ ቃል ብዛተውሉ መንገዲ እዩ ዝግበር ዘሎ መጥቃዕቲ እቲ ናይ ኣምሓራ ንቅናቄ ዝብልዎ ዘሎ ኣንጻር ኤርትራ ንልኡላውነት ናይ ኤርትራ ኣያምንዶ ገለዶ ዝበሃል ዘሎ ካብኡ ዝበገስ እዩ አንዳርጋቸው ጽጌ ፕሮሚነንት ናይ ኢትዮጵያ ፖለቲከኛ ኣብ ኤክስ ኣብ ዝጸሓፎ እንታይ ኢሉ the slave who feeds the master is still a slave እቲ ባርያ ኣብቲ ቤት ናይቲ ጊላ ኣብቲ ናቱ ጎይታ ኣብቲ ቤት ኣብ ገዛ ናይ ጎይታ ኮይኑ መግቢ ዝቕርብ ጊላ እውን ጊላ እዩ ማለት ጊላ ሓደ ኣብ መንደቕ ኣብ ምስራሕ ኣብ ጀርዲን ኣብ ምስራሕ ክሰርሕ ይኽእል ባርያ ሓደ ካልእ ባርያ ግን ኣብ ክሽነ ሰሪሑ ነቲ ጎይታ ናቱ ክቕልቦ ይኽእል ኩሎም ግን ጊላዩ በራዩ እዮም ናበለይ ዝገልጾም ዘሎ ስለዚ ነዚ ናይ ገዛ ኒግሮ ናበሉ እውን ዝገልጽዎ ኮንሰፕት እዩ the statement issued by ABN Abi Brigade ilwo lo su on April galamales was is the slave of Abiy Ahmed's agenda ni Abiy Ahmed zahabom ጽሑፍ ከም ዝጠቅዑ ዝነግር ዘሎ the statement include the idea of disarming the Fano ዕጥቂ ከውርድ ከም ዘሎ let's invade Eritrea. In this shameful statement, it's not the racist and repressive regime of Abiy Ahmed that has declared war on Amhara people, which is a بحالة زرار بنتاي زبل زلو حزب Amhara ናይ ኣብ ሰራዊት ናይ ጨፍጨፎ ንድሕረትን ድኽነትን ስቃይን ኣቃልዕዎ ካብ ቁጠባን ካብ ኢንቨስትመንትን ካብ ካልን ንድሕሪት ከም ዝመለስ ህዝቢ ንምዕባለ ከይሓስብ ኣብ ኩናትን ወረብ ኩናትን ከም ዝነብር ሲስተማቲካሊ ናይ ኦሮሞ ማሓይሊ ናይ ኦሮሞ ኤሊት ንላዕሊ ናይ ሮማ ንላዕሊ ንምምፃእ ንኣምሓራ ግን ንምጥቋስ ዝተገበረ እናሰርሖ ከሎ ነዚ እናርኣዩ ከሎ ተዓሚቶም ንኣብይ ኣሕመድ ኣጀንድኡ ንክቕፅል ሕሉፍ ሓሊፍዎም ኤርትራ ተሃርመካ ዘላ ኢሎም ንህዝቢ ኣምሓራ ክእምኑ ወይ ይፍትኑ ብምህላዎም ዝምጉድ ዘሎ ኣብ ኣምሓራ ዝትኮስ ዘሎ ድሮን ይኹን ቦምቢ ይኹን ኩሉ መን እዩ ዝትኩሶ ዘሎ ኣብይ ኣሕመድ እዩ ስለዚ ፀላኢኻ ክትፈልጥ ይግባእካ ህዝቢ ኣምሓራ ኤርትራ ኣብዚ ጉዳይ እዚ ዘለዋ ተራይ የብላን ኤርትራ ትፈትወካ ድያ ፀላእካ ካላርስቲ እዩ ኣብ ዓድኻ ዘሳቀየካ ዘሎ ትምህርቲ ንኸይትምሃር መግቢ ንኸይትረክብ ድቑዑ ንኸይትረክብ ኣውፈርቲ ኣብ ዓድኻ ከይኣቱ ቢዝነስ ንዓድኻ ከይማዕብላ ዓፂካ ዘሎ ኣብይ ኣሕመድ ዝፈጠሮ መንግስቲ ዳ እምበር ኣብ ኤርትራ ዘሎ መንግስቲ ከም ዘይኮነ ክርዳእካ ኣሎ እዚ ከዓ ዲስትራክሽን ካብቲ ቀንዲ ዕላማኻን ቃልስኻን ጠጠው ንኸብለካ ዝግበር ዘሎ እዩ ብምባል ነቲ ህዝቢ ከማእዝኖ ይፍትን ኣሎ ስለዚ በዚ መንገዲ ተበጊሱ ህዝቢ ኤርትራ ዘይከውን ዘረባ ፖለቲካ ናይ ኣቢ ዝሕይል ነገራት ካብ ምግባር ክንጥንቃቅ ክንኽእል ኣለና ሻዕብያ ኦፍኮርስ ቼልሲ ይፃወት ከም ዘሎ ምርዳይ የድልል እዚ ዓውዓው ከይበለ ብታሕቲ ታሕቲ ኣድለይቲ ነጥብታት ናሃረመ ይኸይድ ከም ዘሎ ሕጂ እንታይ ኣሎ ብዚ መሲልኩም ኤርትራ እንታይ ክትፃወት ክትፍትን እያ ወይ እውን ትፃወት ከም ዘላ ኩሎም ንኣቢ ከውድቕዎ ዝደልዩ ሓይልታት ኮኦርዲኔትድ ከም ዝኾኑ ምግባር ኣድላይ ክኸውን እዩ ኤርትራ ጥራይ ግን ኣይኮነን ትደልዮ ኩሉ ንኣቢ ከውድቕ ዝደሊ ሕልሚ ዘለዎ ንኣቢ ከውድቆ ዝደሊ ሓይሊ መን እዩ ክብሉ ክጅምር እዮም ኤርትራ ዝበሃል ሃገር ነዊሕ ታሪክ ዘለዋ ኣብቲ ዞባቲ ስለዚ ንኤርትራ ኩሉ ዓይነት ስትራቴጂካዊ ኣድቫንቴጅስ ስለ ዘለዋ ምስ ኤርትራ ዝተፈላለየ ምንቅስቃሳት ክንርኢ ክንፍትን ኢና እዚ ምንቅስቃሳት እዚ ድማ ንዝተፈላለየ ዕላማታት ክንሪኦ ክንፍትን ኢና ስለዚ ለማ መርገሳ ምስ ኣብ ፖለቲካ ዘይነበረ ኣብ ኦሮሞ ዓብ ተሰማዕነት ዘለዎ ምናልባት ምስ እውን ጀዋር መሐመድ እዚኦም ሰባት እዚኣቶም ኣብቲ ፖለቲካ ናይ ኦሮሞ ዓብይ ተሰማዕነት ዘለዎም እዮም ግን ብኣቢ ድማ ዝኾነ ዕድል ዘይብሎም እዮም ስለዚ እዞም ሰባት እዚኣቶም ምስ ኤርትራ ኣላያንስ ምግባር ወይ እውን ካብ ኤርትራ ሓገዝ ንክደልዩ ዘሎ ተኽእሎ ዓብይ እዩ ጀስት ክትሓስቦ ትኽእል እዩ ካልኦት ሓይልታት ናይ ፋኖ እውን እንተኾነ ይውልሲ ገለገለ ሪፖርትሳት ይወፁ ኣለው ናይ ፋኖ ሓይሊ ምስ ናይ ትግራይ ሓይሊ ኮይኑ ድዩ ገለ ምስ ናይ ሱዳን ርክባት ይግበር ከም ዘሎ ምስ ኤርትራ እውን ርክባት ይግበር ከም ዘሎ ዝብል ዘረባታት ኣሎ ኩሉ እዚ ቲዮሪታት እዚ ክሰርሕ እዩ ብፍላይ እዚ ሕሜቲ ኣብ ልዕሊ ሱዳን ዝገብሮ ዘሎ መጥቃዕቲ ኢትዮጵያ ዝኾነ ይኹን ኢድ ወይ እውን ኣበርክቶ ከም ዘለዋ ተፈሊጡ እቲ ኣልቡርሃን ነቲ ኣፍ ደገናቱ ክኸፍቶ እዩ ንማንም ንኣቢ ከውድቕ ዝደሊ ዝሓይሊ ስለዚ እቲ ፀወታ ናይ ፖለቲካ ብዝቐልጠፈ እናተቀያየረ ክንከይድ ኢና ገለገለ ሰባት ኣለው ኤርትራ ነዚ ኩሉ ገዲፋ ኣብ ጉዳያ ዘይትጥምት ዝብሉ ኣለው ኣይዶን ኖ እቲ ሰብ ይርድኦ ድያ ይርድኦን ክነግረኩም ሕጂ ብወገን ትግራይ እቲ ፅምዶ ዝበሃል ፅቡቅ ዝኾነ ተበግሶ እኳ ረኺቡ እንተሎ እቲ ንሪኦ ዘለና ኩነታት ግን ብብዙሕ መንገዲ ተፃቦታት የጋጥሙ ከም ዘሎን ብዙሕ ኣሉታዊ ዘረባ ኣንፃሩ ይግበር ከም ዘሎ ድማ ምግንዛብ ከድልየና እዩ መጀመርያ እዛ ዘረባ እዚኣ ፅቡቅ ጌርና ክንርዳእ ኣለና ኣቢ ቤላ ገይሩ ኢንጂነር ገይሩ ብጌታቸው ረዳ ዝሰደዳ ምዃና ምፍላጥ የድሊ ኣብቲ ኩናት ፆታዊ ጥቅዓት
ኣብቲ ኩናት ግዜ ፅንተታዊ ኩናት ካብ ተፈፀመን 76% ብኤርትራ ተፈፀመ እዩ እዚ መፅናዕቲ ናይ መንግስቲ መፅናዕቲ ፕሮፐር እዚ ዩኤን ዶክመንት ዝገበርና እዩ ተሓታትነት ከረጋግፅ ኮይነ ናይ ኤርትራ ተሓታትነት እንታይ ዝብል ዘሎ እስኪ እቲ መፅናዕቲ ብመንግስቲ ዝተረጋገፀ ይብል ኣሎ ላይክ ደ መንግስቲ ናይ አብይ ኣሕመድ እዩ አብይ ኣሕመድ 76% number 1 you can say whatever rubbish ዝደለየ ጓሓፍ ክዛረብ ይኽእል እኒ ጌታቸው ረዳ and we know that ግዙእ ናይ ከብዲ ምዃኑ ፕሩቭድ ኮይኑ ኣሎ ንአብይ ኣሕመድ you're a trash ኢሉ ዝዛረቦ ዝነበረ ናትካ ትራሽ ካብቲ ትራሽካ ዝተረፈ ጓሓፍ ሃበኒ ንዑ ክበልዕ ዝብል ዘሎ ሰብ እዩ እንድሕሪ ከምኡ ኮይኑ ንክልተ ዓመት 3 ዓመት ኣብ በረኻታት ክዋጋ ፀኒሑ ተንበርኪኹ ኣብ 4 ኪሎ ዝተረፈ ተረፍ ክምገብ ሬዲ ዝኾነ ሰብ ተኮይኑ ከምዚ ምባል ከምዘይከም ተፍሉጥ እዩ እጂ እንታይ ዝብል ዘሎ ኩሉ እቲ ሓጢኣት ኣብ ትግራይ ዝተፈፀመ ሲ እቲ ዓመፅ ዝገለበለ ሰራዊት ናይ ኤርትራ ይፈፂሞ ኢሉ ይዛረብ ኣሎ እዚ እጂ ንምንታይ እዩ ፕሪኮንዲሽን እቲ ጀኖሳይድ ዝበሃል ኢትዮጵያ ኣይገበረትን ናብ ኤርትራ ከተፀጉዕዎ ዝብል እዩ you can say that but where is the evidence do you have any evidence of course መብዛሕትኡ ግዜ ከምቲ ዘረባኻ ከምቲ ኩነታትካ ትራሽ ዝኾነ ኤቪደንስ ፋብሪኬት ጌርካ ክዝረብ ዝኽእል ግን እዚ ስትሮንግ ፑሽ ከድልየ እዩ ምክንያቱ ንቀፃልነት ፅልእ ክፈጥር ዝኽእል ኣጀንዳ እዩ ዝገብር ዘሎ ዝኾነ ይኹን መረጋገፂ ዘይብሉ ዘረባ ዩኒቨርሲቲ ናይ መቐለ ድዩ ዋላ whoever of course እስኻ ኢንሰንቲቭ ኣለካ ከምኡ ክትብል ምክንያት ኣለካ ድሌት ኣለካ ረብሓ ኣለካ ሓደ በሉ ለይቲ ኣንጻር ኤርትራ ዝግበር ዘሎ በቲ እሊትና ባህሊ ረይዎ ኣብዚ ታሪክ ክንዛረብ ኮይና ድሕር ብዛዕባ ሕጊ ክንዛረብ ኮይና ትናይ መወዳእታ ዝነበረ ታሪክን ሕግን ኤርትራ ትበሃል ብዓለም ለኸ ደረጃ ብዩናይትድ ኔሽንስ ኣብ ዝተመዝገበት ኢትዮጵያ ትበሃል ዓዲ ትነብር ዝነበረት ክፍለ ሃገር እያ ፒሪየድ እዚ ትናይ መወዳእታ ኣነ ኸ ንዓኻ ኢድየት ኢለካ ኣለኹ ስለምንታይ ኢድየት ኢለ ኣለኹ ነቲ ዘረቡ ስለ ፀላእኮ ኣይኮነን ናይ መወዳእታ ታሪክ ካበይ ጀሚርካ መወዳእታ ታሪክ ሎሚ እዩ ትማሊ መወዳእታ ታሪክ ትማሊ ድማ ኤርትራ ልኡላዊት ሃገር እያ እዚኦም ምሁራት ዝመስሉ ብፅልኢ ዝደንቆሩ ኣይፈልጡን እዮም ኣይብልኒ ብፅልኢ ዝደንቆሩ እዮም ኤርትራ ናብ ኢትዮጵያ ትምለስ ዘላ ይመስሎም ዘሎ ወላ ሓንቲ ኮይም ረብሓ ዘይብሎም ወላ ሓደ እኳ ዝቆፅሮም ካ ዘየለ እንታይ ዝብል ዘሎ በዚ ናቱ ሎጂክ እየ ዝብለኩም ዘለዎ ኤርትራ መወዳእታ ታሪክ ብላብላ ይብል ኣሎ ኤርትራ ምስ ኢትዮጵያ ፌደሬትድ ንክትከውን ዩኤን ይወሲኑ ኣብ 93 ካ ደ ሴም ዩኤን ኤርትራ ልኡላዊት ሃገር እያ ኢሉ ዲክሌር ገይሩ ከመይ ገይሩ እዚ ነገር እዚ ዝከብዶም ኣነ ይርዳእንን እዩ ኖ ደይመ ደይልካ ሓሶት ምዝራብ ናብቲ ሚድያ ንሃልኪ ስለ ዝጠቅም እዩ ስለዚ we have to respond to this kind of rubbish ኣተሓሳስባ ዘለዎም ጓሓፍ እንዲት ኣተሓሳስባ ናቶም ጓሓፍ እንዲት ኣርጊመንት ናቶም there is no such a thing ወላ በቱ ንሱ ዝብሎ ዘሎ ሎጂክ ፍለው እዩ ክሳብ 91 ኤርትራ ኣካል ናይ ኢትዮጵያ ነይራ ፌደሬሽን መጀመርያ ናይ ኤርትራ ክትኣምራ ከሎ ድሌት ናይ ኤርትራ ከም ዘይነበረ ፅቡቅ ገይሩ ይሰኒድዎ ዘሎ ነቲ ፌደሬሽን ዝጠሓሰ ኣካል ድማ ኦልሬዲ ነቲ ገይም ነቲ ዝተገበረ ዘይፍትሓዊ ነገር እውን ኢትዮጵያ ኣፍሪሳቶ ስለ ዝተደፍረሰቶ ኤርትራ ክትዕርዮ መሰል ኣለዋ ኤርትራ ድማ መጀመርያ ብቅልፅማ ዕርያቶ ብቅልፅም ናይ ህዝባን ናይ ሰራዊታን ዕርያቶ ድሕሪኡ ድማ ብሕጋዊ መንገዲ ነቲ ኣብ 52 ጌጋ ውሳነ ዝወሰደ ዩኤን ነቲ ጌጉ ኣሪሙ ብሬፈረንደም መን ኤርትራ ብወቅዒ ሬኮግናይዝ ከም ዝገብራ ገይርዋ 34 ዓመት ክሓሊፍ ኣሎ ብኸም እንጂ ተመሊሶም ኣብ ፅንፅዋይ ኣትዮም ኣለዉ ንቐፅል እቲ ሓደ ብሓደ ዲባንክ ምግባር ስራሕና እዩ ምክንያቱ ሰብ ከደናግሩ ኢሎም ዝጥቀምሉ ስለ ዝኾነ ኣብዚ ካ ስምዕዎ ሓደ ተጋሩ ኢና ላዕለዎት ህዚ ኣብቱ ምስቱ ብዙሕ ሰብ ተምሃር ኣለና ብጣዕሚ ብዙሕ ሰብ ማለት እዩ ብኣንፃር ኤርትራ እንተኮይኑ ማለት እዩ መወዳደትናስ ኤርትራ እንድሕር ኮይና ብብዙሕ ርሕቐት ገዲፍናያ ኢና ብዙሕ ዓመት ከልያ ኢና ኣብቱ ተጋሩ ዘለናዮ ዓይነት ብቕዓት ንምብፃሕ ማለት እዩ ኣታስኻ ሕጂ ከም ምሁር ይቆፀር እዚ ሕጂ እንታይ ፕሮዲውስ ጌርካ ተማሂርካ you just produced chaos what did you produce my friend ክሳብ ሕጂ ዕላማኻ ንፁር ዘይኮነ 3 ዓመት 1.6 ድዩ ዋላ 1 ሚሊዮን ሰብ ቀቲልካ you still don't even know what you want እንታይ ትደሊ ከማና ይትፈልጥን ኢኻ ኣቢ ጭፍጭፋካ ነይሩ ከድካ ትንብርካ ኣለኻ እዚ ቅድሚ 2 ዓመት ናጽነት ናይ ትግራይ እየ ዝደልብል ነይሩ what happened with that dream you have a chance now but ዕላማ ስለ ዘይብሎም ነቲ ቻንስን ክጥቀሙሉ ይክእሉን እዮም እቲ ናይ ዓለምና ምቅያር ክጥቀሙሉ ይክእሉን እዮም ስለዚ እዚ እስኻት ትፈልጦ ዘለካ እንታይ ፍሉይ ኣለካ ስለ ተማሃርካ እንታይ ኣፍሪካ ተማሂርካ somebody has to tell this guy ኤርትራ ኣብ ውሽጢ ዓዳ ምሁራት ኣለዋ ሰራዊት ኣለዋ ሃገር ኣለዋ everything ኣለዋ ኣብ ደገ ምስ ከደ ድማ ፀብለልትነት ዘለና ምሁራት ኣለና ፀብለልትነት ዘለና
أي ناي تقراوي تكال غير كابتن بيوصاي زخول أفريقيا كنترول زقبر زلا بيزنس كوير تراوي my friend ناي إيرترا تكالا دمايو تدخاني ناي إيرترا تكالا من البات هندي وين تشاينا تاريخهم كيف كانت تنبيك مجمع دخاتات يوم نيرم حزبهم جنا بدقة هبتامي نيرو حزبهم أبدقة هبتامي نيرو the moment تي ناي معبالي شورا مسمسة حزبهم حفي لاتيو نتكو تبع حفا بيلو إيرترا نخيت مقبل قد ما يخاز جخاتريو دل غبالاسة قلقلة قد ما يخا إيرترا أبتس عتاد جراتوني رازق قدم نيرو نانديو أبتس عن شو عتنا نزهجي دحري 3 عامتنا قلم الأبي كوريدور لمعاد جيريلو فلاسو تاتنس رجان جير وزلو أب 9796 نيرنا نازي نعوخن قبر زي كان الجلاس الأزواردنا you know it نفلت عندي كعبو زفتنجن we have to respond من سير تأخر دوك خلاله these people are speaking trash قحافيهم تزاربوا نقحاف دما no respect نقحاف كتغبروي تغلنا قحاف بوتون دا قحافي سازي we throw them into trash هذا قوم بحوح تقول له مهنيات يقول مهنيات مرات الله تقرأي 3 مرات الله أما مرات زي ولا إيرترا راح هذي إيرترا زمت عزولنا شو بترنا يقدني ويكعا حليف أختفلوا على أمنتها تقرأي قنت أنا أساس 3 مرات الله مس إثيوبيا مخان بين عرساخ إلى دومال سيرترا مخان زيهم 3 مرات زيهم كنتنا حجي إزاي بوليتيكاوي اللي تزبالة بتقرأي أمين أنا بتهاجر كوا إنفليشن إديوكيشن على لندي زبل زغبابنا يتمرت له مهنياته أتتمرتي ملكك أيريو I don't know زي تمهر تجارب كميلة ميزاربا أنا كسم عمي دلله زين ده رقيني تمهر تقصر بتعدي توم زي تمهروسي من البعض سمي حشقون زبل من أتلنا أنا هذه سبب زين تايب لالو تقرأي سامارات الله واي زبل زلوا in what world دي سامارات زلوا تقرأي بزوان زي أبي أحمد يا of course دليت قبرة كاي غلي كالك قبرة خلنا قريب الكا إيرترا قن أنت خوينا أمارات تس إيرترا أتليس أنت واحدة مزخونة يكون دبلوماتيكال وورلد كتر رقابله تغلف دقت خفيت لالو عندي مع جردون كاي مثلا نقول إيرترا نتين عاقا وش مد زبل زلو أبي دو زبلت إيرترا كده قملو مالنا من سيرترا تردوس لزلو نتي ناي تقرأي عندها كايدا دو زبلو إيرترا هذا نتي أبي زبها زلو دو زبلو إيرترا أبكر أفريقيا جبارتنا حداقتنا ما إيرترا بزوانزي whether you like it or not دس بلا كاديز قام قايب لكان كالارسيف and من البازا زربازيا دحرسو سنة عمتات كن دقمينا شعبيا زبها الكمزوري هيتردانا كملو خلوها هنريمينا مغنياتو قد محمشت عمتها يبلو نيرم نشعبيا كو نموز كا ولا حنتو كو يبلو سراويتو كو يلن هزبو وسيكو عبسبو كو ها داخا غير كاشو شعبيا انتاي مخانو جينا سروديلن سبو يدما تانكس قات سلدير دو سدير دو سلاينا إيرترا أردوانيم إزي بغزر ترايزر ديو كوينات بغزر انداز غوان نعم يا anyway تقارو أولا حنتي أنفت كم زي بلوم أنا يكون كنز بلو زلو سمعوا بزي كم زلو زقوح يبلوه energy follows attention يبلوه تخراتنا بجزاء نخلو تخراتنا سبعنا قد دي لنا تحاسبنا قل نو ولا خمت قرايس كأي حاري لهم يلعلو لك جو ويلكا تأتنا قال أجندة يلعب جو تبعتنا تخراتها الليكا لو تختبت سايتني تعبى زلات كهبت الساندة الساعة بعلق أبناء بعلق أجندة من غير خيلك أفتن وصلت عن تويز جلس كون لو تدخلنا خلا قالوا إن عينة لو تخمت سخيلي دبل صح حدزي قال أبو زحق زي بتلينا أفريقيا باجننات بدم يوم زي خيلهم ملو دخل ويانا دم قال بجاج شو بيموتشمو وانا تجمعنا تي يبلغ دق قصرو هذا 10 عامات نهزب خو نتغيروا ويسعروا كلنا بعالم ترعايا تاريخات نخالقات بحفش أنتينا نرزل لنا أب تقرأي زلو إليت هذا كفال نتلوتي تقبلوه أب تسرح يركب and we are going to work with them coordinated بزخانة مهناتو أي مناتك علامة نتصور نحرقين علامة تفليتك مستناب علامة غني زلو كسرح نبوريو نتي أنت علامة هذا سرح زلو دما كت عليو كت كلا لك وي كت مكتو كت كلا لك زوم حجي زم سألكم زلو قديمتهم نتمن قدي إرترا مستقراي صمدو دي أخذ قبر شركنا دي أخذ قبر مجمريا بتتكاكا معنا زبلو إزو قدايزي نتزبي بعين نزبط طريقة اللي قرب حلو بعيني وتهدر عام قلنا إيرترا بزهر بحزلوه مثلا ناني إيرترا بزهر بحيبلو إيرترا كاب تقراي كما بزخل حيلي كدحنيا إلو زعمني إيرترا ويلن
ዝኾነ ኤርትራዊ ኣብ ትግራይ ዘሎ ሰራዊት ሓጊዛ ኤርትራ ክድሕን ትኽእል እያ ዝብል እምነት ዘለዎ ኤርትራዊ የለን because we know ትግራይ ሲ ኣብ ኩናት ነይሩ ኣብ ኩናት ድማ ዓብ ዕንወት ወሪድዎ ዕጥቁፍ ክፈትሕ ብዝኽእል ደረጃ ኣብ ፕሪቶሪያ ውዕል ዝፈረመ እዩ ስለዚ ካብ ከምዚ ኩነታት ወፂኡ እሞ ከዓ ካብኡ ክሳብ ሕጂ ድማ ዝኾነ ይኹን ሎጂስቲካዊ ሓገዝ ዘይብሉ እዩ ስለዚ ካበይ ዘምፅኦ ኣፅዋር ካበይ ዘምፅኦ ሓይሊ እዩ ክሕግዘካ ዝኽእል ነፍሱ ክከላኸል ይኽእል የስ ነፍሱ ከድሕን ይኽእል ይኸውን እዩ ንኻልእ ክሕግዝ ዝኽእል ዓቕሚ ክህልዎ ኢልካ ግን ዝግመት ኣይኮነን ስለዚ ካብ ትግራይ ኤርትራ ፍሉይ ወታደራዊ ሓገዝ ትፅበያ ክንብል ኣይንኽእል ኢና እንታይ እዩ ግን እቲ ፅምዶ ዝሕግዝ ንኣቢ ምቹእ ባይታ ንኸይህልዎ ጥራይ ዝዕንቅስ ዝሕግዛ ንኤርትራ ኣቢ ከም ድሌቱ ነቲ ቦታታት ተጠቒሙ ዓንዳር ኣካይዳ ንኸይከይድ ረስትሪክት ንምግባሩ ክሕግዝ ይኽእል እዩ ንተጋሩ ግን ዓበይ ኣድቫንቴጅ ኣለዎ እዚ ሓደ ካብቲ ለንቀነ ወፅያ ዘላ ሓበሬታ ምናልባት እቲ ብዝኸዓ ኩሉ ማንም ሰብ ዝግምቶ ዝነበረ እዩ ናይ ህወሓት መራሕቲ ኣብ ቀረባ ግዜ ዝኾነ ይኹን ፓስፖርቶም ካንስልት ኮይኑ ዝኾነ ነገር ክገብሩ ከም ዘይክእሉ ክግበሩ ምዃኖም ይንገር ኣሎ ስለዚ ናይ ኤርትራ ፓስፖርት ክወሃቦም ነቲ ክገብርዎ ዝኽእሉ ስራሕ ናይ ኤርትራ ፓስፖርት ክወሃቦም ይሓቱ ከም ዘለዎ ዝገልጽ ሓበሬታ ኣብ ኤርትራን ፕረስ ወፂኡ ነይሩ and you expect this እዚ ከጋጥም ዝኽእል ኩነታት ምዃኑ ይርዳእካ እዩ because ኣብይ ኣሕመድ ነዚኦም ህወሓት ዝበሃል ከጥፎም ይደሊ ከም ዘሎ እቲ ትግራይ ዝበሃል ድማ unfortunately ስለተመቓቐለ ነቲ ኣብ ጎኑ ዘሎ ገንዘብ እናሃበ እናብልዐ እናስበሐ ነቶም ኣንጻሩ ዘለዉ ብኩሉ መንገዲ ከጥፎም ክፍትን እዩ እቲ ፅቡቅ ነገር እቲ ኣብ ትግራይ ዘሎ ንክምክት ወይ ንክቃለስ ግዴታ እዩ ዝቦ ዘሎ ስለዚ ፋይት ኦር ፍላይት ይከውን ወይ ክዋጋይ ወይ ክሃድም እዩ ኣብ ኢትዮጵያ ዕድል ክህልዎ ኣይኮነን ከምዚ ዓይነት መንፈስ ድማ ናይ ቃልሲ ብርቱዕ ቃልሲ ንክትፈጥር ዝገብረካ ኣምሓራ ዘሎ ህዝቢ ብድሮናት ትጭፍጭፎ እንተለኻ ክቃለሰካ ኢኻ ትግድዶ ዘላ ይቃለሰካ ኣብ ኦሮሞ ዘሎ ከባቢታት እቲ ብድሮናት ትጭፍጭፎ ዘላ ክቃለሰካ ኢኻ ትገብሮ ክቃለሰካ ድማ እዩ ስለዚ እቲ ዝፍጠር ዘሎ ሞመንትም ኤርትራ ንረብሓ ኢላ ጥራይ ኣይኮነን ኣብ ጎና ክዓጥቁ ትልምኖም ዘላ ክትልምኖም ከም ዘይትኽእልና ትፈልጥ እያ ለሚና ከም ዘይቆለልና እውን ኤርትራ ትፈልጥ እያ they know already very clearly ለሚንካ ዝኸውን ነገር ከም ዘየለ እዚ ብዚ ሚድያ ዝዝረብ ዘሎ ብድሕሪ መጋረጃ ካልእ ምዃኑ ፍሉጥ እዩ መን ይልምን ከም ዘሎ ፍሉጥ እዩ ኤርትራ ትልመን ከም ዘላ ፍሉጥ እዩ 100% sure ኤርትራ ትልመን እያ ለሚና ከም ዘይሰልጣ ስለትፈልጥ ኤርትራ ኣይትልምን እያ እንታይ ምስ ወረዳ ኢኻ ክትልመን ትልመን ከም ዘላ ካብ ነዊሕ እዋን ግን ርግፀኛ እያ ስለምንታይ ኤርትራ ኩሉ ነገር ዘለዋ እያ ኤርትራ ሰራዊት ኣለዋ መሬት ኣለዋ ባሕሪ ኣለዋ ስትራቴጂካዊ መሻርክቲ ኣለዋ ምስ ካልኦት ሃገራት ከም ድሌታ ክትራኸብ ትኽእል ሃገር እያ ትግራይ ግን እንታይ ክትባየላ እያ ንትግራይ ንህወሓት ክትልምነው just doesn't make any sense ኣሲ ኣላያንስስ ኩሉ ግዜ ስንካ ሃባይ እዩ እንካይልካዮ ሃባይልካዮ እንታይ ሃባ ክትብሎ ኣብ ትግራይ ዘሎ ሓይሊ ከም ዝበልኩኹም እቲ ቦታ ናይ ኩናት ቦታ ንኸይከውን ጥራይኻ ክትክልክል ትኽእል ብትግራይ ጌርካ እምበር ንትግራይ በዚ ሕጂ ዘላቶ መልክዕ ንትግራይ ክትልምነሉ ትኽእል መድረኽ የለን ኣብ ካልእ ግዜ ኣይገብሩን ኣይሂቡን ማለት ኣይኮነ ኣብዚ ሕጂ እዋን ግን ክግበር ዝኽእል ብዙሕ የለን ጥራይ እንታይ እዩ እቲ ኣላያንስ ነቲ ቦታታት እቲ ናይ ኩናት ቦታ ኮይኑ መዕነዊ ንኸይከውን ክሕግዞ ይኽእል እዩ ካብ ዝብል እዩ እቲ ካልኩሌሽን ስለዚ I'm pretty sure እዚ ነገራት እዚ ክረአ ከም ዝኽእል ከም ንክትግንዘቦ ዝሕግዘካ ነጥቢ እዩ ኣብዚ እውን ሃይለ እውን ተቐይሱ ነይሩ ካልእ እዮም ሃይለ ያኹም ዝበለ ዝኾነ ወደብ ናይ ኤርትራ ክህብ እየ ኢላ እንተበልና እውን ቆረርቲ መረዳእታ ንሕና እዩ ዘለና ንሶም የብሎም ክንደይ ደንቆሮ ኣሎ ይመስለኩም ካብ ኩሉ ተማሂረ እየ ዝብል ደንቆሮ ክድንቁር ከሎ ብጣዕሚ ይፀያፍ ኣነ ፖስት ጥራሕ ኣይኮንኩን ኣቕሪበ ፌክ እዩ ዝበሉ ሰባት እውን ነይሮም ኖ ፌክ ኣይኮነን ብኣካል ዘዛረብክዎም ብስልኪ ዘዛረብክዎም እውን ፌክ እዮም ክብሉን እዮም ኣዛሪበ ተዘራሪበ እየ ውፅእ እዩ ኣነ ከምኡ የውፅእ እዩ ኣብ ማንም ይፀሓፍ ኣብ ማንም ንምንታይ እዩ ተፃሒፉ ንቀደም ዘየግድስ ምናልባሽ ኩሉ ግዜ ሶርስ እንዳገበሩ ዘቕርብዋ እዚኣ እውን ክትርእይዋ ትኽእሉ ኢኹም እዚኣ ናይ ህግደፍ እያ ዳ ፔጅ እዚኣ ኣብዛ ፔጅ እዚኣ እውን ተፃሒፍ እዚኣ ናይ ህግደፍ እያ ዳ ፔጅ እዚኣ ኣብዛ ፔጅ እዚኣ እውን ተፃሒፋትልኩም እኒኣ እምበር ኣብ ቀረባ እዋን ኢሳያስ ክወፅእ እዩ ክዛረብ እዩ ኢሳያስ ወፅኡ ክዛረብ እዩ ብዛዕባ ፅሙዶ እንተይኮነስ ንህዝቢ ትግራይ እንታይ ክንክሕስ ኢና ዋላ ከምዚ ይበል ህዝቢ ትግራይ ተጎዲኡ ምዃኑ ክዘራረብ ድልው ምዃኑ ክንረዳዳእ ድልዋት ምዃና ክንተሓጋገዝ እናተገባእና ተባሊዕና ኢሉ ከውፅእ ከም ምዃኑ ኣብኡ ነርኩም እምበር ብኤርትራን ፕረስ ስለ ዝወፀ ጌጋ እዩ እንተኢልኩሞ በዚ እንተወፂኸ እንታይ ክንብሎ
ازي ولا قدفو دحان ازي امون تقاقيهم ولا ولوهم طبعا انا ززاربكم كه تقاقيهم دو انتاي زدلي ناي مسلكم قال سب حزي ناي عبدان غزي يكون بسلت نصاوتل غزي بلعت اللونا تاريخاويان صلات اللونا اتم تمالي تفطر ناي تمالي صلي تفلالاينا ون تاتمقلنا لون تمالي سلازخونه تناي تمالي صل اديا مئلا يقلال تناي شحات زمانات ناتملالس 7 جنسايد فصمل كاصلي حزون كتقصل يا خبل عكايز ولا زلو صلي هايله صبغ زخونه سراح يسرح له متي بزعبا ايرترا انت كتقبريا زملكات اكو انا زردا زفلطي بالليل منقس ايرترا انتي وسانه كوسديو تزوزو وسانه غن مخانو مزح جزلو تግራይ አካልና ትግራዩ ትግራይ ሳካልና ኢትዮጵያዩ አላይነት አለ ወዲው እሱ I am pretty sure calculation ሳይ መንግስት ኤርትራ ነቲ ኩነታት ዝምጥን እዩ ምክንያቱ ንሕና ዘይብልና ረቂቕ ሓበሬታ ስለ ዘለዎ ነቲ ረቂቕ ሓበሬታ ተጠቂሙ ሓደ ስጉምቲ ክወስድ ምዃኑ ፍሉጥ እዩ ኣነ ኣብዚ ናይ ፅምዶ ክሰርሕ ከለኹ ግን how can we break the cycle of hatred እዚ ፅልኢ ዘሎ ወይ እውን ንፅልኢ ዝፈጥር ዘረባ ከመይ ጌርና ቻሌንጅ ንገብሮ እዚ ብተደጋጋሚ ዝመፅእ ዘሎ ማለት بكل وجن تي بجاكا حيلة ستالين وحدات زخونو ميدياتات زبزحي أنصار إيرتراوي سرح زلو نزيد ما دي بانك مقبار نعو تشالنج مقبار سرحنا إيرتراويان نسي يقين نسم معنا مغنياتو حزبنا بزي أزور زلو نا ميديا وكوينات باي ذا واي زي ما سمعوها أخبيرو من أمبر فريحو من أمبر نيعقومنا قربنا يولهم وين دما ملاقبتي إلهم قربنا يولهم صندو خبلو تلوسي ملاقبتي أمزولنا زلو تزعميد ناس كاب مأخلا منقست نتتقعات أمانا قدم وصحص خاتكم كتموت لنا منتي أمزولنا زلو تتوانات ناري نايزي سبزيسي كم تتصغرط ويوي زبالة حتى حساسوبنكم مستطواوية مخاني زردان زلو اتسم دون اب سلام كون كم زغل ايردوني قداماي because he just want to label نتركب كجبر زغل مسيرترا ناي كوينات راي كغبري زفتن زلو بخوميام كاكشط وزفتن زلو نتزبي but again نزياتهم لمغيار يكون سرحنا نحنا نقبرو زلنا نعطاتهم تشالنج مقباريو ولياتو كابصلي ناي حزبي زربح ግለሰብ ወይ ውን ትካላት ኩሉ ከም ዝኾነ ብርግጽ ኣብ መንጎ ኤርትራን ትግራይን ክግበር ዝኽእል ዝምድና ንኣቢ ስጋት ስለ ዝኾነ ነዚ ንክፈልዮ ክፍትን እዩ እንደነገን ንስኻ ምንታይ ኩነታት ኣለኻ ንሱ ንግሉ እንታይ ኩነታት ኣሎ እቲ ህዝቢ ትግራይ ኣብ ከመይ ኩነታት ኣሎ ምናልባት ምዕራብ ትግራይ ኣብ ደንጊጹ ክቦም ድዮም ዝፅበዩ ዘለዉ ወይስ እቲ ምዕራብ ትግራይ ዝብል ቀቢፆም እዮም this is their calculations ኣብዚ እውን ኣሎ እቲ ሓንቲ በድ ጀመርኩልኩም ዘረቡሲ ቆለጭ እንዲ ዘምፃልካ ክሰምዑ ኣለካ ምክንያቱ ዲስ አር ቶም ናቶም ኢሊት ዝበሃሉ ኢሊት ናቶም እዚኦም ዝዛረቡ ዘለዉ ከም ናይ ቅድሚ ሕዚ ክኸውን ኣይኽእልን ኢለ ዝርዳእ ማለት እዩ እዛቶም ኢሎም ንኣፈጨለነት ብቃታ ናይ ቅድሚ ሕዚ ክነምፅእ ኢና ትሕዝበልናኩም ዘይሰሚዕኩም ዓይነት ነገር ይዛረብ እዮም እዚ ንህፃውንቲ እምበር ንካሊእ ምን ኣይኽእልን ናይ ቅድሚ ሕዚ ከይመፅስ ቅድሚ ሕዚ እውን እኮ ተሓዚሎም እዮም ዝመፁ ነይሮም ምንም ሕቶ የብሉ በይኑ ዝመፅእ የለን ስንሳቶም ተሓዛዚሎም ጥራሕ ዘይኮነስ معات عدتهم بدحرية موبيلهم تقرأوا عينتكم زي عينت فنكلا يمهانو ريم ما فتح زوانهم سندرات الله يا ونتو سلام وزيجاهم تاش مجرم نتو عديتات يوم وقعهم نديتات بموقع أولد بمدفار زروسنا البناي عينت سوقنا مهانو ياو نايو على سوق فرج خليهم إحنا خبرتات ناس اللي زي فاضلنا قوم يكوننا كن ونين دليل ህዝቢ ኤርትራ ኣብ ዓለም ካብ ዘሎ ህዝብታት ሓውና እዩ ኣነ ስመራ ዘሎ ሰብ ካብ ኣብ ዓዲግራት ዘሎ ካብ ማጨው ዘሎ ካብ ዓድዋ ዘሎ ፈለየር እየ ናይ ንኺዳን ተሓቲትካኒ ማለት እዩ ኣብኡ ከይዱ ሕና ክፈዲ ዝኾነ ዓይነት ዘበጋግስ ነገር የብለይን ይሓዝን እውን እየ እቶም ዋላ ሸዋ ካሊእ ትብሎ ነገር ዋላ እንተሃለዋ ሸዋ ትግራይ ኒውትራል እንተኮይና እውን ኢዳን እግራን ተኣኪባ እውን ከቃብፃ እየ ትብል እያ ብድሕሪ መጋረጃ ትዛረበ ኢኹም ኢላ صوتاس أنباتات يجبرن حرزنا أنباتات وجا يجبرن بتكنولوجيا خجورو أن فابريكاتات فلتاتين حسرت لين حسرت جزعين بقلت يومكم زول ساتن حدا نجوخ نودانينا كاوت خالد مرحت بدرون نصاوتو مينا كنا جواي منا هم مانتيله
بدحريت هيمان ويف نا بتاعي تخيدي زغلي تن توزلو بزعبا إرترا يزارب زلو باي ذا واي تي شوادو ولا 4 كيلو دبلو زلو نا أبي حيلكو قبر زغلي زيهم سبا زياتمسي قرب ريسبكت ناي نفسهم نيروم تزغون نعتاتهم كمان كسعراي كالن أبي أحمد قرب سكاوس كالكوليت قبر نيروم بزعو جزي كزاربو خلو نا أبي أحمد سي شعبيا يدحين ويم زبلو نا أبي أحمد زاد حانا شعبيا سي كما يجيريو أب حسير جزي أبي أحمد كم زخ قبر يلوم كزارب طيب على تيزي they don't even have self respect يا بلوم نفسهم سي respect يا بلان كسع كندو تمالي بعلنا كنسعر قريبنا لنا زبل زي نبرة تقومتيلوس كم زخ قبر يلوم كزارب خلو عقمناتهم أزيد تحط مخانو نا أمره يكون ولا ناتي وتهدروا عقمناتهم زوج انت معرني روي فلتني بوليتيكا ناتهم كم at some point ما راح يكون زدلي وكريو خلو خانه بزوج زي ما راح يكون نور بتلي تقرأ هاجر كتكون على قليل وزارب نيريو and how on earth يا هاجر تقرأ كتكون دحري I don't know تحجز له مدرخ أنا كريو خلو نتوم تقرأ هاجر يا زبلوسي تزمتش أكون تات قوني روم هنا تفانو برتعز هناك على سيا كايس لزلو فانو نعبك عليه كفتن كله ناتهم استراتيجي يروم كعوتي يخل نيرون قال انتايز مسلوم زلو سوم ستناتهم حلم قريفهم إيرتراسي أي عسرت فابريكاتات يزلوا سلزة عسرت فابريكات سلزلوا عبب درونات جيرو خقبريو قال enjoys قبر زلو he thinks this is gonna happen oh boy دحان انكو حكم يلكم تحسبوهم مش عبيا تم قالوت كان اسمعج انا كويس عون اني متناتهم اوفر سمبليفايد زغون الرئيس زلوهم نغراتكم قليل كويس يسمعهم كم انده زغون إيرترا نهان زعمتات هاي مغزلن but it's good كميلهم يريوهم خان إيرترا معناته إيرترا زي advantage سلزبا دخلين هزب من سيت جراي زغون يكون زكاة صمدو يعبين أس مس إيرترا ومن سيت جراي وان انت بحر نحنينا وان انت استراتيجي نحنينا وان انت هاجر نحنينا سقى هزبنا بزقباء زردع نحنينا أب تجراي زولو يكون كاب تجراي وصع زولو زغون يكون من سي ركبوا وسانخون كخلان ماني بلوخا خسخة السخاز ممكن كاي مساخة الرغب مساخة استراغبة خانتا كركب يخل علمنا ناي وتهدراون قطباون حيل مزلو ترايز وجن السخاسي كابتا كفل جزاها أب كمبيوتر مسيخة خات زارب زلها نعاخا زحازس انتاي كركب زخل يلو زحطي لنا بتشات تاي عينت ريسورس لزل كايسب نريوز لنا أنا عودو كوينات alliance سيزي أبي عمد ورار كجبري يزبل زلوا دعر كجبر كوينوسي سقاسا بفيسكا فينكاس إندعا كتجبر اللي تغل أبي دل بحري دل كساغة أين أي بحر سلة تقع صاري خلو جيسيكس كتتو انتاين مالته تهو تتاسي تهو تتا كنا من تاي خيط كم زغلي خاطريو حدا سبسي أب شقاقو شينو ما يبي يدحيزو أب كمبيوتر كوفي الغزارب كله إن كابتاف تجوجو وتي نرويز غمات تقينا برد قصص خيط تقينو من البعد دوننا حنت ماكينة تلا تقينا هاو كام كسع كنزك تدخل هو بسوشيال ميديا كتزارب كلها قال سبات بسوشيال ميديا زنا مساتر انتي مسلو مسلكم ريل زنا ويون ريل تعلم ما بيدوز اللايد مسلو but this is السوشيال ميديا زلك كاتلوا بداية السوشيال ميديا عين تراي كترو ينتخيل كاتس بغيو I'm not saying السوشيال ميديا زلوا تلوا ترجم يبلون السوشيال ميديا نتز فلوز قبرك كتسلو عبي عدل لك نزاربو زلنا جن حد الرسون بوليتيكاون وتهدراون قطبان منقسقاسات بزعبا ريل كنتات هنا نزارب زلنا نمبر بزعبا هوتتا الميديا زقبر زلو يكون زرب زلو بزن عاغاسي تجارب قد ميخا كتقبروا لي تخلو كو غير كالو ميخا كتقبروا لهم تخل عقانون كنتاتون ريوم ميم ماسي كقبروا زخل يلنا بايتا كتدعوني تخلني غان زغون يكون حيلي سازي اتي هوتتا ناتهم اكن منتاي نو صبص كم زلو من البعض ابزي حدا سبسبو يرى انا عمان زيا نزيا سلازم له سلم يمسيا دكفتي سنبرو نن بعل سلطانه زوارد يونيرو إلو حدا شو ممكن يحسكوني كرتاز قالت نيرونا بتخكل هم ونيرو دو ايكونا نايدن بمتحواسي ايكونا برقيدنا حمدو برقيدنا حمدو إلون يوسدنا أنا تومنا أديس أبابا ناو تجرين ناو عفارن زخدو ناو أوروميا زخدو نوفين بعد سلطنة برقيدنا حمدو يوكل يوم يدا أمن عن بولك عندهم تلقى أختي 4 كيلو يوم ونيل إلى يوم هو دقفتك على حزب تجري جنيرو حزب تجري كتير نايدن بمتحواس اللي زلك زله كون شيء جيتها شو رداكو
ደጋፊ ቃልሲ ህዝቢ ትግራይ ተይኮንስ መራሒ ቃልሲ ህዝቢ ትግራይ ነይሩ ስለዚ ናይ ደንበ ምትሕዋስ ከይህሊ ኣይኮነ እንዶ ብርጌድ ንሓመዱ እዚኣ ትበሃል ኣባይ ታወሪዶም ንህዝቢ ትግራይ ኣብ ቃልሲ ዘይሓገዝዎ ኢንተርፊ ብፋይናንሻል ደገፍ ጌታቸው ረዳ እውን ክሳብ ውዕል ፕሪቶሪያ ዝኸበደ ዝበልሐ መስዋዕትነት ከፊሉ ኣብ መጨረሻ ናይ ፖለቲካ ደንቡ ሰልፉ ስለለበለ ታይና ጌርናኛና ተቃሊስና የለን ሶ ብኻሊ ነገር ከይወስድዎ ናይጄሪያውያን ሶማሊያውያን ካልኦት ሃገራት ለህዝቢ ትግራይ ኣብቲ እዋን ዕጥዋን ክባንውን ኣብቲ እዋን ኩናትን ሓገዝ ገይሮም ፋይናንሻል ናይ ኤርትራውያን ሓገዝ በቀሊሉ ስለዘይረዩ ንምንታይ መንግስቶም ኣብ ልዕሊ ልምታ ስለዘለዎ ብሓፈሻ እቲ ሚድያ ብፍላይ ብወገን ትግራይ ዘሎ ኣፈላሊኻ ምርኣይ ነቲ ሰብ ጥራይ ክትምልስ ኣለካ ሓፈሻዊ ኣብ መንጎ ህዝቢ ዝግበር ዘሎ ኩነታት ጥንቃቐ ከድልየ እዩ ምናልባት ኣብ ፖለቲካ ነዊሕ ተቆማጢዕና ኣለና let's go to the nicest part ናይቲ መደበይ ማለት እዩ ብክብሪ ይዕድም ሕጂ ከዓ ሰላም ከመይ ሓዲር ማሕበር እዩ ኣባል ማሕበር ኤዋየ ኣነ ዝነጥፈሉ ከዓኒ ኣብ ዝተፈላለየ 19 ዓይነታት ማለት እዩ ኣብ ሓደ ሕጂ ዋላ ብሽሮ ክጅምረልኪ ሽሮ ኣብ ዓድና እቲ ዝበለፀ መግቢ እዩ ኣብ እዋን ጾም ንጥቀመሉ ዋላ ካልእ ግዜታት እውን ንጥቀመሉ ኢና ሕጂ ብፅፉፍ ኣገባብ ብናይ ውሽጢ ዓዲ እኽሊ ኮይኑ ዓተር ተቃሚሙ ኩሉ ሽጉርቲ ፃዕድኡ ሰሰጉ ዋላ እቲ ናብ ስምኪ ተላሊ ሽመይ ኤልሳደር ዝበሃል ኣብ ምፍራይ ንህብኻ ይነጥፍ ማለት እዩ እሺ ምስ ዝማሕበር ናይ ደቂ ኣንስትዮ ከመዓስ ተፀንቢርኪ ሕጂ ን3 ዓመት ገይርና ኣለና ማለት እዩ 3 ዓመት ሕጂ ገይረ ኣለኹ ኣነ ካብ ፅንበረን ማለት እዩ ቅድሚኡ ግን ልዕሊ 12 ዓመት ገይረ ኣለኹ ኣብ ምፍራይ ንህብኻ ንነጥፍ ኣብቲ ማሕበር ግን 3 ዓመት ገይረ ኣለኹ ምሳን ካብ እስኪ ኣላልይኒ ካብዚ ፍርያትኪ ብጣዕሚ በቃ ወላ ንዓይንካስ እንደይ ብዙሕ ነገር ዘሎ እዩ ዝመስል ሃረ ንገርኒ ብማዓር ብዙሕ ነገራት ክተዳሉ ትኽእል ኢኻ ብማዓር ሕጂ ቀዳማይ ነገር እቲ ማዓር ባዕሉ ማለት እዩ ብዙሕ ዓይነት ማዓር እዩ ዘሎ ዝተፈላለየ ዓይነት ቦታ ዘበናዊ ቁፉ እዮም እንድሕር ትንቀሳቀስኩምካ ዝተፈላለየ ዓይነት ማዓር ካትእቱ ማለት እዩ ዝኾነ ኬሚካል የብሉን ኣብ ገዛ ኮይነ ፃፊፈ እዚ ገዛ ከዓ ፉል ዘይቲ ስምስም ሽኮር ያተው ንሽኮር ዝደልየ ብሽኮር ሽኮር ዘይበልዕ ሰብ ከዓኒ ብጨው ገይረ የዳሉ ኦኬ እንታይ ይፈላለዩ እዚ መቐመጢኡ ኣብዚ ዘሎ እንፈላለዩ ያሉ ምክንያት እዚአን እዚ ምስ ቀረፉ እዩ ብዙሕ ሰብ ኣብ ዓይኑ ኣይኹን ምስ ዝያደ ዝብለ ዶስ ስምክ ከዓ የላለፍና ሽመይ ዘይልያ ቀይሕ ማዓር እዩ ናይ እንታይ ንርኢ ኣለና ኣብዚ መሲልኩም እዚ ናይ ብሓቂ ኦርጋኒክ ዝኾነ ኦሪጂናል ዝኾነ ናይ ዓድና ፍርያት ብክሪዮ ከለኹ ሚእቲ ካብ ሚእቲ ስለዘይፈልጦ ዝኽብል ኣይክልኒ ግን ስታንዳርድ ናይዚ ዓለምና እውን ዝበፅሐይ ዝመስል ዘሎ ኣሚን መጀመርያ ነዘን ኣዴታት እስካ ጣቅዑ ለይበጃኹም ዓብ ክብሪ ዝግበን ኣዴታት እየን እዚአን ማለት ኣዴኻ ዝገበረቶ መግቢ ጥዑም እዩ እዚ ዲቤት የብልና ኣዴኻ ዝገበረቶ መግቢ ጥዑም እዩ ልዕሊ ኩሉ ድማ ከም ማሕበር ተጠርኒፈን ስለ ዘለዋ እዛ ቪድዮ እዚኣ ነዛ ክፋል እዚኣ ጥራይ ቆሪፅኩም ኣብ ብዙሕ ሰብ ከተብፅሑለይ ብክብሪ ይፅዋዓኩም ኣለኹ እንታይ ዝብል ዘለኹ ኣነ እዚ ፕሮዳክትስ እዚ ኣብ ሩዋንዳ ንዘለኹም ሰብ ሱፐርማርኬታት ኤርትራውያን ኣብ ስዊዘርላንድ ዘለኹም ሰብ ትካላት ኣብ ኣሜሪካ ዘለኹም ኣብ ኤሮፓ ዘለኹም ብሓቢዩ ኣብ ኣሜሪካ ዘለኹም ኣስትራልያ ዘለኹም ካልእ ዘለኹም እዚ ንብረት እዚ ክመፀሉ ዝኽእል መንገዲ ኣብዚ ድኳናት ናትና እንተመፅዩ ብውሕስ መንገዲ ማለት እዩ ናይ ኤርትራ ማርክ ተባሂሉ ኤርትራውያን ብራንድ ተባሂሉ ብናይ ኤርትራ ባንዴራ ዘለዎ ሎጎ ኮይኑ ክመፅእ እንተዝኽእል ነይሩ ንዓይ ኣብዚ ምስ መፀ ንገሩኒ ኣብቲ ዝመፀሉ ኣድቨርታይዝመንት ክገብረልኩም ክፍትን እያ ነ ምክንያቱ ኤርትራውያን ካብ ኤርትራ ዝመፅእ ጠስሚ ካብ ኤርትራ ዝመፅእ መዓር ካብ ኤርትራ ዝመፅእ ፉልዲ ካልእ ንብረት ዝያዳ ደስ ክብለና ከም ዝኽእል ንፈልጥ ኢና እዚ ከዓ ናይ ዓድና ንብረት ጥራይ ዘይኮነሲ ኣብ ኤርትራ ዘሎ ኬሚካል ዘይኣትዎ ንብረት ስለ ዝኾነ we have to prove this ማለት ኣብዚ ምዕራባዊ ዓለም ዘልዑ እቶም ሃገራቱን ቼክ ክገብርዎ እዮም ክሳዕ ክንዱ ነገራት ከይከውን ኩሉ እዚ ተተማልዩ ናብ ደገ ተመፅኡ ግን እዘን ኣዴታት እየ ዝብለኩም ዘለኹም ልዕሊ ማንም ክሕገዛ ክእለ እየ ኣማኢት ኣሽሓት ህዝቢ ኣብ ደገ ኣለና ካበይ ዝመፅእ ንብረት ኢና ንገዝእ ዘለና ንፈልጦ የብልና ስለዚ ካብ ኣዴታትና ዝመፀ ንብረት ናይ ኤርትራ እቶም ነጋዶ ድማ ነዚ እምነት ናይ ኣዴታትና ከይቀየርኩም ንረብሓ ኢልካ ገለ ዝበላሾ ዘየለ ልክዕ ከምቲ ካብ ኣዴታትና ዝመፅእ ዘሎ
ሃገራዊ መንገዲ ተሓልዩ ናብ ዓሚል ተበጽሕ ነይሩ ኩሉ ኤርትራዊ መገዘ ነይሩ እዘን ኣዴታት ድማ ልዕሊ ማንም መተሓገዛ ነይረን let's help each other ናሓትሕና ክንተሓጋገዝ ተኺልና ጽቡቕ ክምለስ የግን ሓንቲ ቪድዮ ድማ እዚያ እውን ስለደልና ስለዝበሉን እዮም to Asmara restaurant in Lavington, Nairobi. I'm here to invite you to our Bahri and Asmara lunch this Sunday. As it's Mother's Day, Asmara restaurant has organised an injera making workshop for guests to enjoy. Bahri fashion will be displayed in this hookup area alongside other East African brands. Welcome to ኣብ ኬንያ ዘለኹም ድማ እዚኣ ሓፍትና ትዕድመኩም ኣላ ሬስቶራንት ኣሎ ስለዚ ፕሊዝ ናይ ኤርትራ ትካል ድማ ሰፖርት ምግባር ናይ ኩልና ስራሕ እዩ ንሓትሕድና ተመላሊና ጥራይና ናብቲ ንደልዮ ክንበፅሕ ንኽእል ብሓፈሻ help her ኬንያ ዘለኹም ማለት ብኸመይ ሕፅር ዘብሎ ዘሎ ኣብ ኬንያ ዘሎ ውሑድ ህዝቢ ስለ ዝርዩ ዝናተይ ዝበፅሕ ኣብ ካልእ ዓለም ስለ ዘሎ እዩ ዝተበርበረ ማዕሪ ማለት እዩ ሓድሽ ማዕሪ ኣተወ እዩ ስለዚ ነዘን ናይ ኣዴታትና ንብረት ብዝተኻለ መጠን እቲ ኤምባሲታት እውን ነዚታት ፋሲሊቴት ኣብ ምግባር ክሕግዝ ክኽእል ኣሎ ዝያዳ ግን እቶም ሰብ ትካላት ሓደራኹም ነዘን ኣዴታትና ክሕገዛ እንድሕር ኮይነን ናብቲ ትካላትኩም ምስ መፅእ ኣነ ድማ በዛ ናይ ሚድያ ሰብ ከም ምዃነይ መጠን ኣድቨርታይዝ ክገብረልኩም እየ ንሓትሕድና ምትሕግጋዝ ኣይንሕመቕ ምክንያቱ እዘን ኣዴታት እዚኣትን ተረቢሐን ደቀን ክረብሑ እዮም ንሳተን ኣታውን ተረኺበን ኣብ ድኳን ክገዛየን ንስቤዛ ኣብ ካልእ ኣብ ህዝብና ዝጠፍእ እቲ ንብረት ስለዚ ንሕና መግዛእና ዘይተረፈና ዝንብረት እዚ ካብ ዓድና ዝመፀ ንቁጠባ ናይ ሃገርና ክንሕግዘሉ ንኽእል መንገዲ ድማ ከምዚ ካልእ ንብረት ተተገይሩ እውን ከም ቸታት ተተገይሩ ገለ ዙርያታት እኳ ቀፃልካዊ ዝግዛእ እዚ መንገዲ እዚ ዝያዳ ክድፍኣሉ ዝኽእል መንገዲ ተፈጢርና ብኸመይ ኢና ቁጠባ ናይ ሃገርና ክንሃንፅ ንኽእል ናይ ሎማ ርእሰብ ዝጉዳይ ላይክ ግበሩ ለይ ሰፖርት ግበሩ ነዘን ኣዴታት ኣኽብርወን ኣብ ኤርትራ ሚድያ ኔትወርክ ላትኩም እታ ቪድዮ ከይትኩም ራእይዋ ብኩሉ መንገዲ ድማ ክንሕግዘሉ ኣይሆፕ እቲ ዲጂታል ኢኮኖሚ ተማዕቢሉ ድማ ቀጥታ ብኦንላይን ኦርደር ክግበረሉ ዝኽእል መንገዲ ድማ ክመፅእ ተስፋ ንገብር ናበልኩ ናይ ሎማ ርእሰብ ዝጉዳይ እዛ ደርፎ ገትፈኩም كيف زي عقب تلوت حول لي بلوت